ሰላም ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ እምበኣር ሎማዓንቲ ከዓኒ ሓንቲ ንገለ ክፋላት ትኸይድ ተኸታታሊት ልቢ ወለድ ዛንታ ብጸሓፊ ሳህለ ሚካኤል ዝተጻሕፈት ክነቕርበልኩም ኢና። ኣብዚ ቻነል ከም ኩሉ ግዜ ሓደሽቲ እንተኾንኩም ሳብስክራይብ ክትገብሩ፣ ነባራት እንተኾንኩም ድማ ላይክ ክትብልዎ፣ ሸር ክትብልዎ፣ ሕቶ፣ ርእይቶ፣ ነቐፌታ፣ ናእዳ፣ ምትብባዕ ተሃሊኩም ከዓኒ ኣብ ቦታ ኮመንት ክትገድፉልና ብልቢ እንዳተማሕጸና፣ ሎማዓንቲ ምንኣስን ምዕባይን ትብል ትግርኛ ልቢ ወለድ ዛንታ ናባኹም ክነብላ ኢና። ቀዳማይ ክፋል፣ ሰናይ ምክትታል። ዕምበባ ውቅብቲ ጽጌረዳ። ጸሓይ ወጋሕታ ተስፋ ቤታ። ኣብ ምሉእ ዕምበባ ውጺ ድመቒ። ደጋጊምኪ ድመቒ ከም ሓቂ። ምንኣስን ምዕባይን ቀዳማይ ክፋል። ሊያ ማለት ምዕባይ ሓፍቲ ራሄል እያ። ንዓይ ድማ ናይ ቀደም መማህርተይ። ምስ ሊያ ኣብ ሃይስኩል እናሃለና ጥቡቕ ምሕዝነታዊ ርክብ ነይሩና። ሊያ ምንም እኳ ጓል ክቡራት ትኹን፣ ግን ጽቡቕ ዝውረየላ እድብቲ ትበሃል ዓይነት ጓል ኣይነበረትን። ካብ ምስ ብዙሓት ተምሃሮ ምብዕላግ ዝተላዕለ ዩዝ ኤንድ ስሮው ዝብል ሳጓ ነይርዋ። ኣይረኣኹን፣ ግን ኣብ ቤት ትምህርትና፣ ኣብ ሽቓቕ ቤት ትምህርቲ ከይተረፈ እናባዕለገት ዝተቐድሐ ተንቀሳቓሲ ምስሊ ከም ዘለዋ ይውረየላ ነይሩ። ንዓይ ንመሓዛኣ ከይተረፈ ንኹሎም ደቂ ክፍላ ናይ ምጥዓም መደብ ኣለኒ ኢላ ህቀናኣ ትገልጸለይ ነይራ። ምሳይ ፈጺሙ ከም ዘይከውን ስለ ዘጠንቀቕኩዋ፣ "ፋራ፣ ቀሪካ ይተርፍ" ኢላ ሓሊፋትኒ ትኸይድ ነይራ። ሕዚ ኮይነ እንትሓስቦ ዝገርመኒ ድማ፣ ኣብ ክንዲ ንሳ ትሓፍር፣ እቶም ምስኣ ዝባዕለጉ ኣወዳት ንዓኣ እንትርእዩ ርእሶም ይደፍኡ፣ ይሽቑረሩ ምንባሮም እዩ። ሊያ ምንም እኳ ትምህርቲ ዝኣትዎ ዓይነት ሰብ ኣይትኹን፣ ከተረድእኒ እናበለት ንዓይ ናብ ጽቡቕ ገዝኦም ትወስደኒ ነይራ። ናይ 12 ክፍሊ ማትሪክ ክንፍተንን ክንቀርብ ብጽቡቕ ናብ ገዝኦም ይጋበዝ ነይረ። እምበኣር ብናይ ራሄል መብረቓዊ ፍቕሪ ዝተወቃዕኩሉ ንፈለማ ግዜ ኣፋፈት ገዝኦም እንትረግጽ እዩ ነይሩ። ኣብ ናይ ሊያ መደቀሲ ክፍሊ ኣብ ሳሎን ኮይንና ንሊያ እንተረድኣ፣ ራሄል ሻሂ ሒዛትልና ትመጽእ። ሰሪቕና ክንረኣአ ንራኸብ እሞ ኣዒንትና ንህድመን ነይርና። ንራሄል ካብ ዝርእያ ንድሓር ናይ ህይወተይ ሓደ ኣካል ሕልመይ ገበርክዋ። በርቲዐ ትምህርተይ ወዲኤ ጽቡቕ ናብራ ክነብር እዩ ዝብል ሕልሚ ጥራይ ዝነበረኒ ወዲ፣ ንራሄል ምምርዓው ዝብል ወሰኽኩሉ። ምንም እኳ ክቡራትን ምኩሓትን ወለዳ ምሳይ ከም ናቶም ኣገላልጻ ወዲ ዓዃይ ጓሎም ክትዋሰብ ዘይፈቕዱ ምዃኖም እንተፈለጥኩ፣ ግን ራሄል ሰበይተይ ከም ትኸውን ርግጸኛ ኮይነ ይሓልሞ ነበርኩ። ናይ 12 ክፍሊ ፈተና ወሲድና፣ ወዮ ናይ ሕብረተሰባዊ ሳይንስ፣ ሶሻል ሳይንስ ተመሃሮ ኮይንና እምበር፣ ናተይ ናይ ማትሪክ ነጥቢ ሜዲሲን ዘእቱ ልዑል ነጥቢ፣ ናይ ሊያ ድማ ወዮ ጓል ርኹባት ሕንቅቕቲ ኮይና እምበር፣ ናብ ገዛኣ እኳ ተቢዓ ዘየእቱ ነጥቢ ኣውጺእና ጉዕዞ ህይወትና ተፈላለየ። ቀልጢፈ ስራሕ ክሕዝ ስለ ዝደለኹ፣ ስነ ሕጊ ናይ ምጽናዕ ባህጊ ቀቲለ፣ ሕርያይ ኣካውንታንቲንግ ገይረ፣ ድሕሪ 3 ዓመት ብመዓርግ ተመረቕኩ። ኣብዚ ኩሉ ራሄል ናይ ሕልሚ ሰበይተይ ዘይኮነትሲ፣ ከም ናይ ጋህዲ ሰበይተይ ገይረ፣ ካብ ጾታዊ ዝምድና ቁጡብን ዕቁብን ኮይነ ይኸይድ ነይረ። ምስ ሊያ ብስልኪ ኮነ ብኣካል ተራኺብና ኣይንፈልጥን። ብዛዕባ ራሄል ኩነታታ ግን ብደገ ደገ ካብ ምጥያቕ ሰኒፈ ኣይፈልጥን። ኣምላኽ ይመስገን፣ ከም ሓሳብ ልበይ ኮይኑ፣ ሰነ ዝተመረቕኩ ንመስከረም እየ ኣብ ሓደ ባንኪ ስራሕ ጀሚረ። ናብ ራሄል ይቐርብ ከም ዘለኹ እናሓሰብኩ ድማ ብጣዕሚ ሕጎስ ነይረ። ኣብ ባንኪ ምስራሕ ካብ ዝጅምር ድሕሪ ሓደ ዓመት ምስ ሓደ መሳርሕተይ ሻሂ ቡን እናበልና ከለና፣ ከም ቀልዲ ናይ ሓደ በዓል ሃፍቲ ኦዲተር ኮይኑ ይሰርሕ ምንባሩን ካብ ቀጻሊ ሰሙን ንዓይ ከረክበኒ ከም ዝደልን ፍቓደይ ይሓተኒ። ምንም እኳ ካብ ባንኪ ብተወሳኺ ብዙሓት ዝተደራረቡ ዕማማት እንተነበሩኒ፣ ዕላማይ ከየዕረፍካ ጽዒርካ ሃፍቲ ምኽዕባት ስለ ዝኾነ፣ መልሰይ እሺ እዩ ነይሩ። ቀጻሊ ሰሙን ምስቶም በዓል ሃፍቲ ከፋልጠኒ እውን ክንራኸብ ናብ ገዛኦም ንኸይድ። እቲ ዓቢ ገዛ ቀደም ዝፈልጦ ናይ እንዳ ሊያን ራሄልን ገዛ እዩ ነይሩ። እቶም በዓል ሃፍቲ ዝበሃሉ ዘለዉ ኣቦኣ ምዃኖም እዩ። ጌና ናብቲ ገዛ ከይኣተኹ ድማ ተርባጸይ ዛይዱ። ልበይ ብዕጽፊ ክትወቅዕ ጀመረት። ምስ ኣቦ ራሄል ኣብ ሳሎን እቲ ናይ ሳሎን ኣቑሑት ተቐያይሮም እዮም። ኮፍ ኢልና ወግዒ እንተጀመርና እኳ ቀልበይ ምስኦም ኣይነበረን። ከም ቀደም ራሄል ሻሂ ሒዛ ክትመጽእ ይህንቀው። ግን ብኣንጻሩ ሰራሕተኛታት ገዛ ሻሂ ሒዛትልና መጸት። ኣቦ ራሄል ነቲ መሳርሕተይ ክሳብ ሕዚ ተኣሚኑ ስለ ዝሰርሐሎም እናመስገንዎ፣ ንሱ ድማ ንዓይ ልዕሊኡ ከም ዝፈትውንን ከም ዝኣምኑንን ርግጸኛ ኮይኑ ቃል ይህቦም ነይሩ። ኣብዚ ኩሉ ኣነ ዕዝም ምስ በልኩ'የ፣ "ራሄል ጓልኩም ኣበይ ኣላ?" ኢልካ ሕቶታት ሕተቶም ይመጸኒ። ብዝኾነ ናይ ሽዑ ርክብና ንቐጻሊ ሰሙን ቆጸራ ብምሓዝ ተወዲኡ እዩ። ቀጻሊ ሰሙን ናብቲ ዓቢ ገዛ ተመሊሰ መጽየ። ካንሸሎ ተኸፊቱ እንትኣቱ፣ ኣብቲ ርግዓት ዝድባቡ ሰፊሕ በዓል መናፈሻ መረባ ራሄል ኣብ ብራንዳ ኮፍ ኢላ ረኣኽዋ። ብልክዕ ብጣዕሚ እያ ተቐይራ፣ ግን ኣይጋገኽዋን። ኣብ ቅድሚታ ዓባይ ኳልኩሌተር ምስ ወረቓቕቲ ዝመልአ ጠረጴዛ ኣሎ። ጻዕዳ መነጸር ገይራ ወረቓቕቲ ትገናጽል። ተወርዊረ ከይደ ሓቒፈ ክስዕማ ደለኹ፣ ግን ኣገባብ ዘለዎ ስለ ዘይመሰለኒ፣ ምንም ከም ዘይተሰምዐኒ ኩሉ ንውሽጠይ ገይረ ናብ ዓቢ ገዛ በሪ ክኣቱ ኣምራሕኩ። ራሄል ቅንዕ ኢላ ምስ ረኣየትኒ በርደግ ኢላ ኣብ ኢዳ ዝነበረ ወረቐት ሰንደወቶ። ሰንቢዳ ኢለ ክኣምን ኣይከኣልኩን። ስቕ ኢለ ስጉምተይ ቀጺለ ናብቲ ዓቢ ገዛ ክኣቱ እንትብል፣ "መን ሽምካ? መን ሽምካ?" ኢላ ጸዊዓ ደው ኣበለትኒ። ናብኣ መናዕ እንትብል ወርቂ ብራስሌት ዝኣሰረ ኢዳ ሓፍ ኣቢላ ብነዋሕቲ ኣጻብዕታ ናብኣ ክመጽእ ጸውዐተትኒ። ኣብ ኣጻብዕታ ቀለበት ኣይነበረን። ካብቲ በሪ ንጎኒ ርሕቕ ኢላ እያ ዘላ። ካናቴራ ምስ ቁምጣ ስረ ገይራ ቀዛሕታኣ ከም ዘለዎ እዩ። ሚኪኤለ ምዃነይ ንምንታይ ዘይፈለጠትኒ? ኣብ 4 ዓመት ውሽጢ ረሲዓትኒ ማለት ድዩ? ኢለ ሓሲበ ብውሽጠይ እናሓረቕኩ፣ ትረግታ ልበይ ብሓይሊ እናወቕዐ ቀሪበ፣ "ሚኪኤለ እበሃል" ኢለ ኢደ ሰደድኩላ። ራሄል ኢደይ ምስ ጨበጠት፣ "ኦ ሚኪኤለ፣ ኣቦይ ኦዲተርና ምዃንካ ሓቢርኒ ኣሎ። ይቕረታ ብሽምካ ስለ ዘይጸዋዕኩኻ። ድሕሪ ሕዚ ርክብካ ምሳይ ክኸውን። ራሄል ይበሃል፣ ንእሽተይ ጓሎም እየ" በለት። ርግኣታ ምስ ንውሓት ግዜ ኣይተቐየረን። "ስለ ዝተፋለጥኩኽን ምሳኺ ስለ ዝሰርሕን ሕጉስ እየ ራሄል" ኢለ ኮፍ ክብለሉ ኣብ ዘመልከተትኒ ፊት ንፊት ዝርከብ ወንበር ተቐመጥኩ። ራሄል ኮፍ ከይበለት፣ "እንታይ ከምጸልካ?" ኢላ ሓተተትኒ። ምንም ከም ዘይወስድ ገሊጸላ፣ ናብቲ ወንበር ናብ ጎነይ ኣምጺኣ ኮፍ ምስ በለት ብቐጥታ ናብ ስራሕ ኣተና። ግን ሓሳበይ ብዛዕባኣ ኮይኑ ምስ ቀልበይ ኮይነ ክሰርሕ ኣይከኣልኩን። 4 ዓመት ብዙሕ እዩ ማለት ድዩ? ራሄል ብኣካል ጥራይ ዘይኮነት ኣተሓሳስባ እውን ዓብያ ኣላ። ንምንታይ ግን ጋግያትኒ? ሕዚ ከመይ ገይረ እየ ሰበይተይ ክገብራ? ኢለ ሓሲበ። ግን ፈለማ ሚኪኤለ እቲ ቀደም ምስ ሊያ ሓፍታ ገዛኦም ዝመጽእ ዝነበርኩ ምዃነይ ከፍልጣ ከም ዘለኒ ሓሰብኩ። ምስ ራሄል ጎኒ ንጎኒ ኮፍ ኢልና ውሱናት ወረቓቕቲ ረኣና። ናብ ካልእ ክንሰግር ኣብ ዝነበረ ጋግ፣ "ሊያ ከመይ ኣላ?" ኢለ ሕቶ ኣልዓልኩላ። ሚኪኤለ ምዃነይ ንኽትፈልጠኒ ብጉርሐይ ዝገበርክዎ ሽጣራ እዩ። "ሊያ ሓፍተይ ደሓን እያ። ትፋለጡ ግዲ?" በለት ራሄል ወረቐት እናርኣየት ነቲ ወግዒ ተገዳስነት ብዘይብሉ ላዛ። ዓቕለይ ተጸንቂቑ ብራስሌት ኣብ ዘይብሉ ክሳድ ኢዳ ጭብጥ ኣቢለ፣ "ራሄል፣ ሚኪኤለ እቲ ምስ ራሄል ሓፍትኺ ገዛኹም ዝመጽእ ዝነበርኩ እየ። ንምንታይ ረሲዕኽኒ?" ካብ ቁጽጽረይ ወጻኢ ኮይኑ ቁጥዕ ኢለ ተዛረብክዋ። ራሄል ኣብ ኣጻብዕታ ዝነበረ ብርዒ ከም ደርብይ ኣቢላ፣ "ንስኻኸ ንምንታይ ረሲዕኻኒ?" በለት። "ኣነ ጌና ኣብ ካንሸሎ ኮይነ ምስ ረኣኹኺ እየ ኣለልየኪ። ግን መን ሽምካ እንትብልኒ ረሲዓትኒ እያ ኢለ ስቕ ኢለኪ እምበር ኣይረሳዕኩኽን" ኢለ ኣብራህኩላ። "ኣነ እውን ጌና ምስ ረኣኹኻ ኣለልየካ እየ። ተሓጒሰ ድማ። ግን ስቕ ኢልካኒ እንትሓልፍ ሓሪቐ መን ሽምካ ኢለካ" ኢላ ንሳ እውን ብጊድኣ ኣብርሀትለይ። "ራሄለይ፣ ብሓቂ ስለ ዝረኣኽንስ ተሓጒስኪ ኢኺ?" በልኩ ጌና ስለ ዝፈለጠትኒ ጥራሕ ከምዚ ኣካላተይ ፍስስ ዝበለ ሰበይተይ ንምዃን ፍቓደኛ እንትኸውን እንታይ ከም ዝኸውን ክሓስብ ኣይከኣልኩን። ከም ሕፍር ኢላ፣ "ሕዚ ስቕ ኢልና ስራሕና ንግበር ሚኪ። ካብኡ ኢደይ ፈንዎ፣ ኣሕሚምካኒ እኮ" በለትኒ። "ይቕረታ" ኢለ ዝሓዝክዎ ኢዳ እንትሰዶ በቲ ሓደ ኢዳ ገይራ ደረዘቶ። ብሓቂ እውን ከይተፈለጠና ኣጽኒዐ ሒዘያ ጸኒሐ። ናብ ጻዕዳ ዘበለ ቆርበታ ደም ሰሪቡ እዩ። "ራሄል፣ እዚ ስራሕ እኮ ኣብ ሓንቲ ጸሓይ ዝውዳእ ኣይኮነን። በይዛኺ ንሎሚ ይእኸለና እሞ ደገ ወጺእና ሻሂ ቡና እናበልና ክንዕልል ፍቓድኪ ይኹን። ራሄል፣ ብዙሕ ዘዕልለክን ዝዛረበክን ኣለኒ" ኢለ ለመንክዋ። "ኣነ እውን እኮ ከዕልለካ ይደሊ እየ ሚኪ፣ ግን" "ግን ኣይትበሊ ራሄል።" እቲ ወረቐት ተብተብ ኢለ ኣኻኺበ። "ደሓን፣ እቲ ኦዲተር ኣብዚ ስለ ዘይምቹእ ደገ ሻሂ ቡና እናበልና ክንሰርሕ ኸይድና፣ ወይ ካሊእ ኢልኪ ተመኽኒ" በልክዋ። "ሚኪ፣ ካብዚ ቀጽሪ ወጺኤ ምስ ወዲ ሻሂ ቡን ክብል ዘይሕሰብ እዩ። እኳ ደኣስ ናብቲ መናፈሻ ንኹን እሞ ከም ንሰርሕ ዘለና መሲልና ንዕልል" በለትኒ ስግር ናብ ዘሎ መጠነኛ መናፈሻ እናመልከተት። ብሓሳባ ተሰማሚዐ፣ ኣነ ወረቓቕቲ፣ ንሳ ኳልኩሌተር ሒዝና ናብቲ መናፈሻ ኸይድና ኮፍ በልና። ካብ ክልቴና ዝተዛረበ ኣይነበረን። ዓንተቦ ግንፍል ግንፍል ዘብለኒ ግዝያዊ ድፍረተይ ተኒኑ። እንታይ ኢለ ዘረባ ከም ዝጅምረላ፣ ብምንታይ ቃላት እቲ ኣብ ልዕሊኣ ዘለኒ ንዓመታት ዝተኣጀለ ፍቕረይ ይገልጸላ ግን ግብ በለኒ። እሺ እቲ ምዝራብ ይትረፍ። ዓይና ክሪኣ ፈሪሐ፣ ርእሰይ ደፊኤ ብሓሳብ ሸለው በልኩ። "ብጣዕሚ ተቐይርካ፣ ርጉድጉድ ኢልካ። ናብራ ዝተመቸእካ ኢኻ ትመስል ሚኪ" ኢላ ራሄል ዘረባ ጀመረት። "ንስኺ እውን?" ዘረባይ ኣንጠልጢለ ገደፍክዎ። "ኣነ እውን እንታይ፣ ምልክዕትን እኽልትን ጓል ኮንኪ" ክብላ እየ ሓሲበ ነይረ። ግን ዘረባይ ቃሕ ዝብላ ኣይመሰለንን፣ ገዲፈዮ። ብዙሕ ክዛረብ ይሓስብ፣ ኩሉ ቄር ዝብላ እናመሰለኒ ገድፎ። እንታይ ደኣ እዩ እሞ ባህ ዝብላ ይብል ከኣ ብውሽጠይ። "ሚኪ፣ ስቕ እኮ ኣብዚሕኻ። ብዙሕ ዝዛረበኪ ኣለኒ ዲኻ ኢልካስ፣ ሓቢርና ስቕ ንበል ኢኻ ኢልካ። ድንግርግር እኮ ኢልኒ" ኢላ ራሄል ክምስ እናበለት ብንፋስ ናብ ገጻ ዝመጽእ ዝነበረ ጸጉራ ኣስተኻኸለት። ናይ ውሽጠይ ሓሳብ ንምግላጽ ሎሚ እንድሕር ዘይደፊረ፣ ጽባሕ ድሕሪ ጽባሕ ክብል ዝገደደ ከም ዝረኹመሽ እንትሓስብ ክገልጸላ ወሰንኩ። "ራሄላ" ኢለ ጀሚረ ንፈለማ ግዜ ቅድሚ 4 ዓመት ምስ ረኣኽዋ ኣካል ህይወተይ ከም ዝኾነትን ካብ ዙርያኣ ንደሓር ዘሎ ህይወተይ ብዛዕባኣ ጥራሕ ክሓስብ፣ ምስኣ ንምንባር ብቑዕ ክገብረኒ ዝኽእል ሃፍቲ ከዋህልል ከም ዘሕለፍክዎ ገለጽኩላ። "ንምንታይ እዚ ኩሉ ንዓይ? ካብ ካልእ ጓል ብምንታይ ይፍለ?" በለትኒ ራሄል። "ራሄል ኣይፈልጥን። ፍቕሪ ይኹን ድሌት ይኹን ንዓኺ ዘለኒ ስምዒት ኣይፈልጦን። ደስ ዝብለኪ ሽም ሃብዮ። ግን ራሄል ንስኺ ንዓይ ከምቲ ንኣዳም ዝተፈጥረት ሄዋን እንኮ ኢኺ። ብዘይካ ንስኺ ንዓይ ዝተፈጥረት ጓል የላን። ስለዚ እየ 4 ዓመት ኣብ ውሽጠይ ኣጽኒሐኪ" ኢለ ካብ ኮፍ ዝበልኩሉ ተሳእኹ። ካብኡ ከኣኒ በቲ ብ 4 ዓመት ገይረዮ ዝብለኪ ዘለኹ ቀሊል ተግባር ኣይትገረሚ። ብሕጂ ንስኺ ናተይ ንምግባር ወላ ሓደ ዝኽልክለኒ ሓይሊ ኣይክህሉን እዩ። ግደፍዮ እሞ ስድራኺ፣ ወላ ንስኺ ንባዕልኺ እኳስ ክትክልክልኒ ኣይትኽእልን ኢኺ። ምኽንያቱ ፈጣሪ ንዓይ ኢሉ ከም ዝፈጠረኪ ስለ ዝኣምን። እዚ እምነት ሒዘ እየ ኸኣ 4 ምሉእ ዓመት ተጓዒዘ። እዚ እምነት እየ እቲ ዝብህጋ ዕለት በጺሓ ሕጂ ንዓኺ ብድፍረት ዝዛረበኪ ዘለኹ። እዚ ዘይቕየር እምነት ሒዘ ንስኺ ናተይ ከም ትኾኒ ንሰምታ እኳ ተጠራጢረ ኣይፈልጥን እንትብለኪ፣ ራሄል እመንኒ ኢለ ዘረባይ እንትውድእ፣ ቀይሕ ገጸይ ብረሃጽ ተሓጺቡ እዩ። ስምዒተይ ምቁጽጻር ኣቢኒ ብጣዕሚ ዝነደርኩ መስለኒ። ኣብቲ ዓቢ ካንሸሎ ኮፍ ዝበለ ጎበዝ ዘብዐኛ፣ "ራሄል፣ ጸገም ኣሎ ድዩ?" በለ መዓዶ ኮይኑ በትሩ ወስወስ እናበለ። "ኣይ፣ ምንም የለን" ኢላ ራሄል ምስ መለሰትሉ፣ ኢደይ ሒዛ ንዓቐብ እናረኣየትኒ፣ "እስኪ ኮፍ በል ሚከይ" በለት ብርግኣት። ካብ ድሕሪት ጁባይ ሶፍት ኣውጺኤ ናይ ግንባረይ ረሃጽ እናድረቕኩ ኮፍ ኢለ። "ብጣዕሚ ይቕረታ ራሄል፣ ስምዒታዊ ኮይነ ዓውዓው ኢለ ምሽ?" በልኩ። "ደሓን ይርድእኒ ሚከይ፣ ግን ኣብ ዝሓለፈ 4 ዓመት ንበይንኻ ዝተጓዓዝካ ይምሰልካ። ናተይ እውን ስማዕ። ገዛና እንትመጽእ ከለኻ ሓንቲ መዓልቲ ወላ ናይ ሓንቲ ቃል ምልልስ እኳ ኣይገበርናን። ግን ብዙሕ ዝበልካኒ፣ ብዙሕ ዝበልኩኻ መስል፣ ካብ ዝኽረይ ኣውጺኤካ ኣይፈልጥን ሚኪ። ካብ ዓመት ናብ ዓመት ጓል እናኾንኩ እንትመጽእ፣ ኣብ መስትያት ደው ኢለ ምሉእ ምስለይ እንትርኢ፣ ናይቲ ናይ ፈለማ ፍቕረይ፣ ናይቲ ናይ ሕልመይ ወዲ፣ ናይቲ ኣምላኽ ንዓይ ዝፈጠሮ ልዑል ልበይ ምስላ ሓቢሩ ብጎነይ ደው ኢሉ ይረኣየኒ። ክንደይ ግዜ እየ ንልያ ሓፍተይ ብዛዕባኻ ክሓታ ኢለ እቲ ትምልሰለይ ሕማቕ መልሲ ሓሲበ ዝገደፍክዎ። ክንደይ ሻዕ እየ ልያ ብደገ እንትመጽእ ምሳኣ ሓቢሩ ቅልቅል ዝብል ዝነበረ ጽቡቕ ወዲ ቅልቅል ዝበለ እናመሰለኒ ፈረቕ ዝበልኩ። ልዑለይ ኣብ መወዳእታ ሕልመይ ስሒቡ ናብ በረይ ኣምጺእካ። ድሕሪ ሕጂ በሪ በሪ እናቋመትኩ ፈረቕ ምባል ኣብቂዑ እዩ። ንሱ እቲ ልዑለይ መዓልቱ ሓልዩ መጺኡ እሞ ንስኻ ናተይ ኣነ ናትካ ንኽንከውን ዝኽልክለኒ ሓይሊ የለን። ከም ዝበልካዮ ኣነ ዋላ ስድራይ ነዚ ፍቕሪ ክኽልክልዎ ኣይክእሉን። ኣታ እሙን ዓቃልን ኣፍቃሪ፣ ኣፍቃሪትካ እንሀኹ ትብለካ። ኢላ ሓደ ኢዳ እንትሰድለይ ተቐቢለ ኣጥብቕ ኣቢለ ሰዓምክዋ። ኢዳ ከይሰደድኩ ድማ፣ ኣቲ ራሄለይ፣ ቃላትኪ ክንደይ ምቁር እዮም። ተመስገን ኣምላኽ፣ ኩሉ ከም እምነተይ ክኸውን ፍቓድካ ስለ ዝኾነ፣ ኢለ ኢዳ ስዒመ ሰደድክዋ። ብድሕሪ እዚ ዕለትን ሰዓትን ስራሕን ዕማምን ኣብ ቀጽሪ ዘሎ ኩሉ ረሲዕና፣ ከምቲ ብሕልመይ እናረኣኹ ሓሴት ዝገብሮ ነበርኩ። ልክዕ ዓይኒ ንዓይኒ እናተጠማመትና ብዙሕ ከነዕልል ጀመርና። ኣብ ዝሓለፈ ዓመታት ብሕልምና ንገብሮ ነበርና እንክንገላለጽ ዳርጋ ተመሳሳልቲ ተግባራት ምዃኖም ኣገረመለይ። ክሳብ ሕዚ ኣይወዳእኹምን ዝብል ጠንካራ ድምጺ እንትሰምዕ፣ ኣዒንተይ ካብ ኣዒንቲ ራሄል መሊሰ እቲ ዘብዐኛ በትሪ ሒዙ ረኣኽዎ። ኣሻቢቱ እንድዒ ከዋኽብቲ ዘይብሉ ሰማይ ጸላም ተኸዲኑ፣ እቲ ቀጽሪ ብመብራህቲ ደሚቑ ኣሎ። ፍቕሪ ኣይወዳእናን በልኩ ሞሊቑኒ። እንታይ? በለት ዘብዐኛ ራሄል ከም ስሕቕ ኢላ። ስቕ ኢሉ እዩ፣ እዚ ግደፎ፣ ረስዓዮ። ኣቦይ ጸዊዑና ድዩ? በለት። እወ፣ ድራር ይጽበዩኹም ኣለዉ። ንዕኡ እውን ሒዝክዮ ምጺ ተባሂልኪ፣ ኢሉ እቲ ዘብዐኛ ብዓይኑ ገላቢጡ ከደ። እንትሪኦ ከለኹ ኩሉ ነገረይ ቃሕ ዝበሎ ይመስልን። በዛ በትሪ ገይሩ ወቒዑ ክድርብየኒ ዝጸልእ ኣይመስልን። ኣብቲ ዓብዪ ሳሎን፣ ኣብቲ ነዊሕ በብሜትሮ ተረሓሒቖም ሰለስተ ቀንዴል ዘለውዎ ጠረጴዛ መኣዲ ምስ ብዙሓት ሰባት፣ ዘመድን ኣዝማድን ብክልተ ሰራሕተኛታት ገዛ እናተሳሰና ድራር ንበልዕ። ራሄል ፊት ንፊተይ ኮይና ብዓይና እናዕለልና ቁልጭልጭል ትብለለይ። ሕጉስቲ ኮይና ስለ ዝረኣኽዎ ጥራሕ ሕጉስ ኮንኩ። እዚ ጾታዊ ፍቕሪ ግን ስሱዕ ዶ ክብል ኣብ ፊተይ እናረኣኽዋስ ንበይና ክረኽባ ይናፍቓ። ናብ ቡናኣን ኣቦኣን ገጸይ ገይረ፣ ኦ ክቡራት ስድራ፣ ነቲ ዝገበርኩምለይ ጥዑም ናይ ድራር እንግዶት እናመስገንኩ፣ ምስ ክብርቲ ኣፍቃሪተይ ንበይንና ክንከውን ክፈቕዱልና ብትሕትና ሓትት። ኢልካ ኢድካ ንሳእ ንሳእ መጸኒ። ናይ ንጉሳት ዘርኢ ስለ ዝኾኑ፣ ኣገባብ ኣተሓትተይ ይፈትውዎ ዶ ኢለ ሓሲበ ክምስ እንትብል፣ ራሄል ውሽጠይ ዘንበበት ትመስል፣ ከርእየካ'የ በለት ድምጺ ብዘይብሉ ታሕተዋይ ከንፈራ እናነኸሰት። ኣመልካቲት ኣጻብዕታ እናዋጣወጠት። ድሕሪ እቲ ድግስ ዝመስል ብናይ ካህን ባርኾት ተኸፊቱ ብዘይ ምንም ዝርርብ ተበሊዑ፣ ብናይ ካህን ጸሎት ዝተዓጽወ ናይ ድራር እንግዶት ምውድኡ ኣነ፣ ራሄልን ኣቦኣን ራሄልን ኣብ ናይ ኣቦኣ መጽንዒ ክፍሊ ኣብ ክባር ሶፋ ከቢብና ተሰይምና ነውግዕ። ኣነ ብዛዕባ እቲ ሎሚ ዝረኣናዮ ወረቓቕቲ ሓጺር ትንታነ የቕረብኩሎም ንኣቦ ራሄል። እቲ ገፊሕ ህንጻ በዓል ክልተ ደብሪ ኮይኑ፣ ናይ ኣቦኣ መጽንዒ ክፍሊ ኣብ ካልኣይ ደብሪ እዩ ዝርከብ። ከምቲ ሰርዐ ወደይ ዝበሎ ንፉዕ ኢኻ ትመስል። ራሄል ጓለይከ ከመይ ረኺብክዮ? ዝያዳ ምሳኺ ስለ ዝሰርሕ ኣውራ ንስኺ ክምችኣኪ ኣለዎ። በሉ ልሕትት ዝበለ ድምጾም ዝኾነ ደስ ዘብል ነገር ነይርዎ። ዋጋኣ ክባር ትመስል ምርኩስ ኣብ ኢዶም ሒዞም ኣለዉ። ራሄል ከምዛ ዘይትፈልጠኒ መሲላ ብዓይና ክትምርምረኒ ድሕሪ ምጽናሕ፣ ከምቲ ሎሚ ዝረኣኽዎ እንድሕር ቀጺሉ፣ ጸባዩ ኮነ ኣብቲ ስራሕ ዘለዎ ፍልጠት ቀልጣፈን ጽቡቕ እዩ ዝመስል ኣቦየ፣ በለት። ርኢኻያ እዛ ለባም ጓለይ? ቆልዓ ኣይትመስልን። ቅልጥፍ ኢላ ደምዲማ ኣይትዛረበትን። ሚኪኤለ ወደይ፣ ክንደይ ክወስደልካ ይኸውን ኤዲት ጌርካ ንምውዳእ? በሉ እዝኖም እናጎርጎሩ። ኣብ ወግዒ እዝኖም ብኣመልካቲት ኣጻብዕቶም ናይ ምጉርጓር ኣመል ዘለዎም መስለኒ። ራሄል ዓይና እናጠቐሰት፣ ክልተ ኢዳ ኣጣቢቓ እቲ ሓደ ኢዳ ንላዕሊ ምጥጥ እናበለት ኣርኣየትኒ። እቲ ምልክት ቋንቋ ነዊሕ ግዜ በሎም ምዃኑ ተረዲኡኒ እዩ። ንራሄል ከም ዝረኣኽዋ መሲለ። ስርዐ ኣብ ክንደይ ይውድኦ ነይሩ እሞ፣ ያው እቲ ትካልኩም ዓቢ ኣምጻእን ለኣኽን ትካል ስለ ዝኾነ ኦዲት ንምግባር ግዜ ይበልዕ እዩ። ግን ምስቲ ናይ ውሽጢ ትካልኩም ኦዲተር እንድሕር ተናባቢብና፣ እንድሕር ንጹር ዝኾነ ናይ ፋይናንስ ሰነድ ቀሪብለይ፣ ኣብ ሓጺር ግዜ ከልእሞ እየ። ይቕረታ ኣቦይ፣ ቁርጺ ዕለት ብዘይምዝራበይ ቅር እንድሕር ኢልዎም፣ በልክዎም። ደሓን ደሓን፣ ዝበለጸ ምስ ራሄል ጓለይ ተረዳድኡ፣ ኢሎም መልሲ ከይሃብኩ፣ ባቢ እናበለት ሊያ ብበሪ ህርግ እንትብል፣ ንዓይ ዝፈለጠትኒ መስለኒ። ሰንቢዳ ንእሽተይ ደው ኢላ ናባና መጸት። ኣነ ግን ንሊያ ስለ ዝረኣኽዋ ምንም ኣይተሰምዐንን። ኣብ ሰውነታ ቁሩብ ካብ ምርጓድ ካልእ ርኡይ ለውጢ ኣይረኣኹላን። ግን ኣብ ባህሪ ለውጢ ዘምጸት ትመስል። ነዊሕ ጉርዲ ምስ ጻዕዳ ነጸላ ገይራ ኣላ። ሊያ ጓለይ፣ ቤተ ክርስቲያን ፕሮግራም ነይሩ ድዩ? ብጣዕሚ ኣምሽኺ፣ ኢሎም ከም ስዕል ስዕል ኣበሉ። እወ ባቢየ፣ ንምንታይ ኢኻ ኸ ናብዚ ዝተኸፍተ መሽኮት ጎንኻ ሂብካ ኮፍ ኢልካ ባቢየ? ኢላ ሊያ እቲ ዝተኸፍተ መሽኮት ዓጽያ እናተመለሰት። ራሄል ሓፍተይ ከ ስቕ ዲኺ ትብሊ? ወይ ኮት ኣምጺእኺ ድርብ መበልክሉ፣ ወይ እቲ መሽኮት ምዓጸኽዮ። ከም ቀደም ቅልጥፍ ቅልጥፍ እናበለት እያ ትዛረብ። መልሲ ዝሃባ የለን። ባቢየ፣ ኢላ ብርኪ ኣቦኣ እንትስዕም፣ ተባረኺ ጓለይ፣ ተባረኺ እዛ ጓለይ፣ እናበልዋ ቀጺላ ምስ ራሄል ገጻ ንገጽ ተሰዓዒማ ኣባይ በጺሓ እንታይ ከም ትገብር ከም ዝጠፍኣ ዕንድ በለት። እቲ ብደገ ከክንዲ ሰርዐ ወደይ ዝቖጸርናዮ ሓድሽ ኦዲተር እዩ፣ ተፋለጥዮ ሊያ ጓለይ፣ በሎ ኣቦኣ። ሊያ ኢዳ ሰዲዳ፣ ሊያ ይበሃል፣ በለት። ይፈልጠኪ እየ ፈኳስ፣ ክብላ ዝሓሰብኩ ንውሽጠይ ገይረ። ሚኪኤለ፣ በልኩ ብትሕትና። ሚኪኤለ ምዃነይ ጋግያትኒ እያ ኢለ ብፍጹም ክኣምን ኣይከኣልኩን። እሺ በቃ፣ ስራሕኹም ወይ ወግዕኹም ቀጽሉ፣ ኣነ ክዳነይ ክቕይር እውን ድራር ክበልዕ፣ ኢላ ወሽቀርቀር እናበለት ወጸት። ሊያ ምስ ከደት ራሄል ናይ ጭንቀት ዝመስል ብሓይሊ ኣፍ ልባ ክትነፍሖ ረኣኽዋ። ኣብ መንጎና ስቕታ እንትኸውን፣ እሞ እንድሕር ዘየኸፍእ ኮይኑስ ክኸይድ ምደለኹ ኣቦየ፣ ግዜ መስዩ፣ በልክዎም። ንእሽቶ እንዶ ሳሎን ኬድካ ተጫወት ዝወደይ፣ በሉኒ። ኣይ ደሓን፣ ካልእ ግዜ፣ ድሕሪ ሎሚ እኮ ወዲ ገዛየ፣ ናበይ ከይከደኒ፣ በልኩ እናተሳእኹ። ካብ በልካስ ደሓን ሕደር፣ ራሄል ጓለይ፣ ሰንይዮ በሊ፣ እንትብሉ ራሄል ከም ስምብድ ኢላ ተስአት። ደሓን ሕደር ኣቦየ፣ ኢለ ብኽልተ ኢደይ ድንን ኢለ ኢዶም ጨበጥኩ። ኣነን ራሄልን ካብ ናይ ኣቦኣ መጽንዒ ክፍሊ ናብ ታሕቲ ኣብ ዘውርድ ደረጃ ደው ምስ በልና፣ ብሕሹኽታ ነውግዕ። ሚኪ፣ ሓደራኻ፣ ካብ ኣባል እዚ ገዛ ሓደ ሰብ እኳ ኣነን ንስኻን ካብ ስራሕ ወጻኢ ካልእ ዘራኽብ ነገር ከም ዘለና ክፈልጡ የብሎምን። ክሳብ ግዜኡ ዝበጽሕ ፍቕራዊ ርክብና ብሕቡእ እዩ ክቕጽል። ሊያ ብፍላይ ይትረፍ ፍቑራት ምዃንና፣ ሚኪኤለ ምዃንካ ከም ዘለለኹኻስ እኳ ክትፈልጥ የብላን፣ እሺ ዶ? ንሳ ፍቑራት ምዃንና ፈሊጣ ማለት ዕንቅፋት ፍቕርና ብዕጽፊ ተዓጻጻፊ ተራቢሑ ኣሎ ማለት እዩ። ሕራይ ዶ ሚኬ? ኢላ ሓተተትኒ። ሕራይ ፍቕረይ፣ በቃ ኪዲ ናብ ኣቦ ተመለሲ። ገጻ ስዒመ ብሩኽ ለይቲ ኢለያ ግን ኣይከደትን። ክሳብ ዝዘልቕ ደው ኢላ ትርእየኒ። ኣነ እውን ንድሕሪት ዝጎትት ግዛዕ ሓይሊ እናሓዘኒ ደረጃ ወረድኩ። ኣብተን ካብ 15 ዘይበዝሓ ደረጃ እንትወርድ ክንደይ ግዜ ንድሕሪት መናዕ ከም ዝበልኩ ቁጽሪ ኣይፈልጦን እየ። ኣብ ሳሎን ብርዝን ስዋን ሜስን እናሰተዩ ዘውካዕኩዑ ዘመድ ኣዝማድ ሓሊፈ ናብ መረባ ወጻእኹ። ኣብቲ ብራንዳ እውን ውሕድ ዘይበሃል ሰብ ኣሎ። ናብ ካንሸሎ እንተምርሕ ሃፍቲ እንትበዝሕ በላዒ ይበዝሕ፣ ኩሉ ናይ ኮንቱ ኮንቱ እናበልኩ እየ። ነቲ ዘብዐኛ ደሓን ሕደር ኢለዮ ከይመለሰለይ ወፅየ ካንሸሎ ብሓይሊ ዓጸኽዎ። ኣብ ፊተይ ደው ዝበለት መኪና ኣላ። እታ ቀጥታ ናብ ዓብዪ ጎደና ዘብጽሕ ነዊሕ ክብልስቶን ጽርግያ ብርሃን ጸላምን ዝተዘባነቐ እዩ። ነቲ ደው ዝበለት መኪና ሕልፍ ኢለያ ነዊሕ ከይሰደርኩ ሞተር ተላዒሉ ግልጽ እንትብል መብራህታ ደጉሐኒ። ቀስ እናበለት መጺኣ ኣባይ በጺሓ ደው ኢላ ናይ ጋቢና በሪ ተኸፈተለይ። ድንን ኢለ እንትሪኣ ሊያ እያ። እታ ዓንተቦ ለቢሳቶ ዝነበረት ነጸላን ጎርድን ናበይ ከም ዝኸደ ዘብረቕርቕ በዓል ነዊሕ ሽራራ ሙሉእ ቀሚሽ ተኸዲና ኣላ። እዋ እባ ንስኺ ክትቅየሪ እናበልኩ በዛ ውሽጠይ እተው ሚኪ ኢላ ሰንበደትኒ። ተም ሕስብ ኣቢለ ፍርሕ ትብዕ እናበልኩ ኣተኹ። ሚኪ ኢላ ነዊሕ ናይ ስላቐ ዝመስል ክትስሕቕ ድሕሪ ምጽናሕ፣ ሚኪ ፋራ፣ ሚኪ ዓንጃልሲ ከምዚ ኢልካ ልውጥውጥ ኢልካ ኢላ ዝያዳ ክስንብድ ገበረትኒ። እታ መኪና በገሰታ። ዝገርም እኳ እዩ። ለከ ሰብ እንድሕር መቺእዎ ማዕረ ክንድዚ እዩ ዝልወጥ። ሚኪ ናትካ እኮ ምልዋጥ ጥራይ ኣይኮነን፣ ከም ብሓድሽ እኳ ፈሪስካ ተሰሪሕኻ ኢላ ሰሓቐት። ብሓደ ኢዳ መዘወሪ ሒዛ ናባይ እውን ንቕድሚት እናረኣየት ትዛረብ። ክሳብ ናብቲ ኣውራ ጎደና ንበጽሕ እዩ መስለኒ ቀስ ኣቢላ ትዝውር። መልሲ ስለ ዘይሃብክዋ ሊያ ክትዛረብ ቀጸለት። ኩሉ ነገርካ ናይ ሶሎ ዘረባ ክዝክር እዩ ነጊርኒ። ዘኪርካዮ ዶ? 12 ክፍሊ እናተምሃርና ወዲ ክፍልና ዝነበረ ኢላ ሓተተትኒ። ኣይፈልጦን በልኩ ነገራ ቀጨምጺለይ። ሶሎ ሰሎሙን እቲ እኮ ንፍቕሪ ዝልምነኒ ዝነበረ ሽኮር ወዲ ኢላ ዳግማይ ኣብርሀትለይ። ሊያ እውን ዶ ንፍቕሪ ትልመኒ ነይርኪ ኢኺ? ኢለ ብነገር ኳሕ ኣበልክዋ። ትዛረቦ ዝነበረት ወይ ትምልሶ ዝጠፍኣ ይመስል ስቕ ኢላ ጸኒሓ፣ ዘኪርካዮ ዶ? በለት። ኣይዝክሮን ኣይፈልጦን እኮ ኢለኪ። ክንደይ ኢለ ከም ትስረር ዘላ ከልቢ ደድሕራ ክስዕቡ ዝነበሩ ናትኪ መዓት ኣኻልብ ክዝክር ወይ ክፈልጥ በልክዋ። ቅጭ መጺእኒ። ሕዚ እውን ትምልሶ ዝጠፍኣ መስል፣ ሕርቃና ንኽዋል መስል ናይ ሓሶት ክምስታ ገይራ። ከም ሕስብ ኣቢላ፣ ብዝኾነ ሶሊ ንፍቕሪ ልምን ኣቢልኒ ኣቕብጽ እንተብሎ ኢላ ደው በለት። ናይ ባጫ ነዊሕ ሰሓቐይ ዘረባኣ ክተቋርጽ ገበራ። ሊያኸ ጓለይ ለሚንኪ ዘቕበጽክዮ ነይሩ ድዩ? እዚ ዛንታኺ ንኻልእ ንዘይፈልጣ ክተርኹሉ ሕራይ ዶ? ኢለ ሰሓቐይ ቀጸልኩ። ስቕ በል ኢላ ኣምባሪቓ ብማዕረት መኪና ደው ኣበለታ። ኣብ ጫፍ ኣርተፊሻል ዝተወሰኾ ናይ ሸይጣን ጽፍሪ ዝመስል ኣመልካቲ ኣጻብዕታ እናዋጣወጠት፣ ሚኪ፣ እቲ ንዓይ ንምጉዳእ ትምኩሮ ዘለኻ የዋጸካን ካባይ ንዝመጸካ ዓጸፌታዊ ምላሽ ኣይክትጻወሮን። ሕዚ ስቕ ኢልካ ስምዐኒ ኢላ ተዛረበትኒ ብነድሪ። ናይ ንዕቐት ከም ስሕቕ ኢለ፣ እሺ ግና ሕጽር ኣብልዮ ኢለ ተላበኽዋ። ሶሉ ንፍቕሪ ሓቲትኒ ኣቕብጽ እንተብሎ እንትብል ሕዚ እውን ሰሓቐይ ኣየቋረጸን። ስቕ ኢልካ ኣይትሰምዐንን ማለት ድዩ? ኢላ ደጊማ ነደረት። እሺ፣ እሺ፣ ግን እታ ኣቕብጽ ዘበልክዎ ክፋል ኣሕልፍያ። ቀጺሉ ዘሎ ክፋል ክትትርኽለይ ትኽእልን ዲኺ? በጃኺ ይቕረታ፣ ሕልፍ ኣቢልኪ ተርኽለይ በልክዋ። ዝተቐጸለ እዩ፣ ኣይከኣልን። ስቕ ኢልካ እንተትሰምዐኒ እኮ ወዲኤ ምሃለኹ ኢላ መኪና እናበገሰት። ንሶሎ ኣቕብጽ እንተብሎ ሓንቲ ናይ ቤት ትምህርትና ክፍእቲ ጓል ፍቕረኛ ሒዙ። ደሓር ንምንታይ ደኣ ንስኻ ትመስል እዚኣ ጠቢስካ ኢለ ይሓቶ። ሊያ ሽኮር፣ ግዜ ዘይቕይሮ የለን። እዚኣ ድሕሪ ዓመታት ካባኺ ከም ትጽብቕ ርግጸኛ ኩኒ። ንሕዚ ንእሽተይ ሓዚነ፣ ክሳብ ብህይወተይ ዘለኹ ብጽባቐኣ እናተሓጎስኩ ከም ዝነብር ርግጸኛ ኩኒ ኢልኒ ኸይዱ። 12 ክፍሊ ማትሪክ ፈተና ወሲድና ድሕሪ ምብትታንና ዝሓለፈ ሰሙን ሶሎ ኣብ ሓደ ሬስቶራንት ምስ ሓንቲ ቁመናኣ ንጓል ዘቕንእ ንኣወዳት ድማ ለዘይዘይ ዘብል ምልክዕቲ ጓል ረኺብዎ እዮ። ንሱ እውን ብጣዕሚ ተመቺእዎ። ኣብ ዩኒቨርሲቲ ኢንጂነሪንግ ይመሃር ከም ዘሎ እውን ነጊርኒ። ብዝኾነ ነቲ ምስኡ ዝነበረት ጓል መን እያ ኢለ ይሓቶ። ለከ ጽሉል ሶሎ ናይ እማኑ እቲ ዝበለኒ ገይርዎ እዩ። እታ ጓል እታ ክፍእቲ ዝነበረት እያ። ንቁሩብ ሓዚነ ንዘለኣለም ብመልክዓ ክሕጎስ እየ ዶ ኢለኪ ነይረ ሊያ? ኢሉ ዛንትኡ ኣዕሊሉ ንኽልቴና ኣስሓቐና። መሲልኪ እንታይ ኣምጺእክን ድዩ ዝበሃል? ሕዝስ ምስቲ ምስቲ ምባል ገዲፈ ንዓኻ ዓቕሊ ገይረ እንተዝሕዘካ ነይረስ ከም ሰሎ ዝበለ ቀጻሊ ምተሓጎስኩ ነይረ። ነይረ እኳ ኣይበሃልን፣ ሕዚ እውን እንታይ ማይ ሓሊፍዎ ኮይኑ? ሚኪ ብጣዕሚ ኢኻ ሽኮር ኮይንካ። ኢላ ዛንታኣ ገለጸትለይ። በሊ በሊ፣ ሰሚዐኪ ኣለኹ። ቦታ ሒዝኪ ኣብዚ ጎደና ሓዝለይ ክወርድ። በልኩ ናብቲ ኣውራ ጎደና ወጺና ኢና። ንምንታይ ሚኪ? ሎሚ እኮ ብሓደ ኢና ክነምሲ። ወረ እንተተኻኢሉ እውን ብሓደ ክንሓድር። በለት ከይሓፈረት። ኣንቃዕሪረ ነዊሕ ሰሓቕኩ። ወግዕኺ ኣይምኖን እዩ ሊያ። ቀደም ኮነ ሕዚ ወላ ንቐጻሊ ናተይን ናትክን ጉዳይ ማይ ዝሓለፎ እዩ። ቅበጺ፣ ሕራይ ዶ? ሕዚ ደው ኣብለይ በጃኺ። በልክዋ ተስፋ ክትቆርጽ እናመኮርኩ። እንታይ ደኣ ቀጥቀጥ ኢልካ? ተባዕታይ ኣይኮንካን ዲኻ? ኢላ ፈታተነትኒ። ኩልና ጾታ ንኸማኺ ዛርቲ ፈራሓት ኢና። ሕዚ ደው ኣብልለይ ከይተናድድኒ። ኢለ ኢደይ ናብ መዘወሪ እንትሰድድ፣ ሕራይ ቀስ በል! ኢላ ደው በለትለይ። ድሕሪ ሕዚ ኣብ ጥቓይ ከይትጸንሒ ጓልዛ ማታ! ኢለ ጠንቂቐያ ወረድኩ። ክገድፈካ ፍጹም ከይትሓስቦ! ኢላ ብጊድኣ ፈከረትለይ። ዛርቲ! ኢለ ብሓይሊ በሪ ዓጸኽዎ። ምስ ራሄል ካብ ናይ ስራሕ ዕለትን ቦታን ወጻኢ ዕለተ ሰንበት ቦታ ኣብ ገዝኦም ጥራይ ኣይንራኸብን። ራሄል ንስድራ ቤታ ካብ ዘለዋ ክብሪ ዝተበገሰ ምንቅስቓሳታ ኩሉ ካብ ጥንቃቐ ሓሊፉ ፍርሒ ዝተመልኦ እዩ። ዓርሳ ከም ናይ ገዛ እመቤት ኣውጺኣ ኣይትሪኣን። ካብ ህጻንነታ ጀሚራ ዝተኾስኮሰትሉ ኣተሓሳስባ ስለ ዝኾነ ድማ ከም ሕጊ ተፈጥሮ ክትቅበላ እምበር ክትቅይራ ከቢድ እዩ። ብሓጺሩ ካብ ገዛ ወጻኢ ዘሎ ተግባር ክብሪ ስድራኣ ዝትንክፍ ስለ ዝመስላ ኣይትውዕሎን። እዚ ባህሪኣ ተቐቢላ ብኣካል ክሳብ ንራኸብ ካብ ሰንበት ናብ ሰንበት ብቪድዮን ቴክስትን መደበኛ ስልክን እናዕለልና ብዓቕሊ ይጽበያ። ብኣካል ምስ ረኸብኩዋ ናፍቖተይ ዘኸትም ምመስለኒ፣ ግን ብኣንጻሩ ብኣካል እንትረኽባ ገደኒ ብፍጹም ክጸግባ ኣይክእልን። ሓደ ናይ ቅድሚ ሰዓት ኣብ ስርሐይ እናሃለኹ ራሄል ናብ ዝሰርሐሉ ቦታ መጺኣ ኮፍ ትብል። ብሻርባ ተሸፊና ስለ ዝነበረት ራሄል ምዃና ኣየለለኽዋን ነይረ። ምሽፋና ጥራይ ዘይኮነስ ትመጽእ እያ ኢለ ስለ ዘይጽበዮ እውን እዩ። እንታይ ክሰምዐኪ ሓፍተይ? በልኩ ዓማዊል ኣታዊ ንኽገብረሎም ዝገደፉለይ ቅርሺ ቆጺረ ድሕሪ ምርግጋጽ ብስርዓት እናደርደርኩ። ናይታ ጓል መልሲ እንትዝንግዐኒ፣ ይቕረታ ኣይሰማዕኹኽን ኢለ እንትሪኣ ዝተዓመመቶ ሻርባ ገሊጻ ገጻ ረኣየትኒ ራሄል። ራሄለይ ደሓን ዲኺ? በልኩ ከምዚ ዓርሳ ከዊላ ሃንደበት እንትመጸኒ ሕማቕ ሓሳብ መጸለይ። ደሓን እየ ሚከይ ኢላ ከም ድንን ኢላ። ናፊቐካ ሚከይ፣ ሰንበት ምጽባይ ከም ምጾታት ኮይኑኒ በለት መሽከንከን እናበለት። ዋይ ወለላይ፣ ኣነ እውን ከማኺ እኮ ኢለ ብኢዳ ሒዘ እናመራሕኽዋ ካብ ባንኪ ወጻእና። ኣስፓልቲ ተሳጊርና ርሑቕ ከይከድና ኣብ ሓደ ዓቢ ካፈ ንውሽጢ ኣቲና ኮፍ በልና። ራሄል ተረጋጊዓ ከተዕልለኒ ኣይከኣለትን። ብዙሕ ግዜ መናዕናዕ እናበለት ትረአ ኣላ። ራሄለይ በልክዋ። ኣብየት ሚከይ በለትኒ ዓይኒ ዓይነይ እናጠመተት። ተፍቅርኒ ዶ? በልክዋ። እንታይ ዓይነት ሕቶ እዩ እዚ? ንምንታይ ደኣ እሞ ምሳይ ከለኺ ድሕነት ዘይስምዐኪ? ካብ ዝመጸኪ ኩሉ ሓደጋ ናይ ስድራኺ ይኹን ካልእ ከም ዝከላኸለልኪ ትፈልጢ ዶ? ወይስ ኣይትኣምንንን ኢኺ? በልክዋ መስከንከን እናበልኩ። ከምኡ ኣይኮነን ፍቕረይ። ቤተሰበይ ብፍላይ ናይ ኣደይ ካብ ትግምቶም ንላዕሊ ብጣዕሚ እዮም መካበድቲ። ንልያ እምበር ንዓይ እንዳቦኣ እያ ትፈቱ ኢሎም ጽምድ እዮም ዘብሉኒ። ደቂ እኮ የለዉ እሞ ስርሖም ንዓይ ምክትታል ይመስል። ኣብ ኣሰረይ ኣይጠፍኡን። ስለዚ ሕሰቦ፣ ኣብዚ ምሳኻ እንተሪኦምኒ ኣጋኒኖም ብምርዳእ እንታይ ከስዕቡልና ከም ዝኽእሉ። ካብኡ ንዓይ ዘይኮነስ ንዓኻ እየ ዝፈርሕ እኮ። ካብ ስራሕኻ ክሳብ ህይወትካ ከስእኑኻ ይኽእሉ እዮም። ብፍላይ ሓደ ኣሎ እኮ ሕማቕ እዩ። ንምንታይ ሕዚ ዝመጻእኹም? ክሳብ ሰንበት ዘይጽበ ዝነበርኩ። ራሄል መናዕናዕ እናበለ ኣብ ፍርሒ ኮይና ተዛረበት። ከምኡ ኣይትኹኒ ራሄለይ። ከምዚ ክትጭነቒ ክትርበሺ እንትርእየኪ ሕማቕ እዩ ዝስምዐኒ ኢለ ኢዳ እናደረዝኩ ከረጋግዓ ሞከርኩ። ክሳብ ፋዱስ ብሓባር ጸኒሕና ምሳሕ በሊዕና ተፈላለና። ዕለተ ሰንበት ኣኺሉ ከምቲ ልሙድ ብንግሆኡ ናብ እንዳ ራሄል ገዛ ከይደ ኣብቲ መናፈሻ ይጽበያ። ናብ በሪ እቲ ዓብዪ ገዛ እናቋመትኩ ራሄል ክትመጽእ ይጽበ። ብደገ ናይ መኪና ፌምታ ሰሚዐ ኣዒንተይ ናብ ካንሸሎ ገበርኩ። እቲ ዘብዐኛ ዓብዪ ካንሸሎን ሸራቲቱ ከፈቶ። ገና እታ መኪና እንትቕልቀል ርእየ ናይ ሊያ ምዃና ፈሊጠ። ብሓደ ግዜ ብሕርቃን ቁልጭ በልኩ። ሊያ መኪናኣ ምስተን ኣብ መረባ ዝተዓሸጋ ሰለስተ መኻይን ዓሺጋ ናባይ ትመጽእ። ነዊሕ ቀሚሽ፣ ጻዕዳ ነጸላን ጸሊም መነጸርን ገይራ ኣላ። ኣብ ጥቓይ በጺሓ ክምስ እናበለት ንሰላምታ ኢዳ እንትዝርግሐለይ ገጸይ ኣሲረ ኣጨበጥኩዋ። "እዚ ትዕቢት ኣየዋጸካን ኣቶ ሚካኤል" በለትኒ ፊት ንፊተይ ኮፍ ምስ በለት። ብጽልእን ንዕቐትን ዓይና ክጥምታ ጸኒሐ። ሰይጣን ንኣመሉ ቃል መጽሓፍ ቅዱስ ይጠቅስ ዝበሃል ኣባኺ ይርእዮ ኣለኹ። ንግሆን ምሸትን ዘይቀያየር ክልተ ገጻት ሒዝኪ ምንባር ዘይከብደኪ በልክዋ። ሊያ ክምስ ኢላ፣ "መታን ሓጎስካ ምሉእ ክኸውን ክስሳልካ፣ ንግሆን ምሸትን ጥራይ ዘይኮነሲ ኣብ ገዛን ኣብ ደገን ዝተፈላለየ ባህሪ ዘለኒ። ብዘይካ ንራሄል ንማንም ኣባል ስድራና እዚ ገዛ ሊያ ኣብ ከምዚ ቦታ ከምዚ እናገበረት ረኺበያ እንተትብል ሓሳዊ ኢሎም ርእስኻ ምሰወሩኻ ነይሮም። ብዓይኒ ስድራና ብፍላይ ብዓይኒ ኣደይ ጨዋ እድብቲ እየ" ኢላ መነጸር ኣውጽአት። "ኣየናይ ቅያ ዝሰራሕኺ መሲሉኪ እሞ ብፍናን ትዛረቢ ዘለኺ? መምሰሊት፣ ሓሳዊት፣ ሕስርቲ፣ ብሓፈሻስ ሰይጣን ዝቐንአላ ፍጥርቲ ኢኺ" በልክዋ ተቖጢዐ። "ንሰበይትኻ ከምኡ ኣይበሃልን ኣቶ ሚኪ" እናበለት ናይ ባጫ ሰሓቕ ሰሓቐት። "ሰበይትኻ ኣይበሎ እሞ ኣብ ዓለም ኣነ ንስኽን እንትንቐሪ እኳስ ግልጽ ኢለ ኣይምረኣኹኽን። ዓለም ክልቴና ጥራይ ንነብረላ ባዶን ዑናን ምኾነት ነይራ" በልክዋ ካብኡ ይትሕለፍ ኢለ። ሓንቲ ዓይና እናጸቐጠት፣ "እንተዝወትረካ እውን ኣይምገበርካንን ነርካ ማለት ድዩ?" በለት። "ነዚ እኳ እየ ዝጸልአኪ፣ ክብሪ ጓል ዘይብልኪ። ዘይተኣደበ ናትኪ ቃል ክጥቀም እኮ ኣይግብአንን እንድዩ፣ ጋሕሻር ስለ ዝኾንኪ ግን" ኣንቃዕሪራ ሰሓቐት እሞ፣ "እዚ ኩሉ ንምንታይ ከም ትብል ዘለኻ ይፈልጥ እየ። ንራሄል ስለ ተፍቅራ እዩ። ስራሕ ምኽንያት ጌርኩም ፈቐዶኡ እና ካፍተርያ ከም ትራኸቡ ደቂ ኣኮታተይ በጺሖም ኣለዉ። ኣኮየስ ገለ እዚ ምስ ሰምዐ ብጣዕሚ ሓሪቑ እዩ። እዚ ዘይመጠኑ ዝርኢ ዓዃይ ወዲ ዓዃይ ክቖትለ እየ እናበለ ይንደር ነይሩ። ኣነ ምስ ዘየረጋግዖ ነይረ፣ ንስኻ ሕዚ ኣብዚ ኮፍ ኢልካ ንራሄል ኣይምተጸበቕካያን ነይርካ። ናትካን ናይ ራሄልን ሕቡእ ፍቕሪ ካባና ሓሊፉ ጌና ናብ ኩሉ ስድራ ቤት ኣይተዘርግሐን ዘሎ። እዚ ከይከውን ዝገበርኩ ድማ ኣነ እየ። ኣኮይ ብጣዕሚ እዩ ዝሰምዐኒ። ንራሄልካ ድማ ድሕሪ ሕዚ ንዓኻ ብፍቕሪ ዓይኒ ክትጥምተካ ይቕረ፣ እንድሕር ሓሲበ እኳስ ንኣኮና ካብ ዓቕመይ ብላዕሊ ምዃንካ ነጊረ ከም ዘቕትለካ ነጊረያ። ምሳኻ ብዘይካ ምስራሕ ብኻልእ ከም ዘይትራኸብ ቃል ሂባትኒ ኣላ። ምስክን ራሄል ግና ኣኮና ክቐትሎ እየ እናበለት ምስ ሰምዐት ናብ ምድቃሳ ከይዳ ዝበኸየቶ ኣይትዛረበሉን ኢኻ ኢላ ሰሓቐት። ክሓንቃ ሓሲበ ክትንስእ እንትብል ራሄል ናባና ክትመጽእ ርእየ ተመሊሰ ኮፍ በልኩ። ራሄል ፍሩያት ኣዒንታ ፈዚዞም ርእሳ ብሻሽ ኣሲራቶ ኣላ። ብዙሕ ከም ዝበኸየት ትፍለጥ። ኣብ ሕቑፈይ ኣእትየ ከኣብዳ ሓሲበ ካብ ምቕማጠይ ተሲአ ንምሕቋፍ ኣእዳወይ እንትኸፍት ንሳ ንምጭባጥ ጥራይ ኢዳ ሰደደትለይ። ውሽጠይ ብረመጽ ሕርቃን እናተለብለበ ዝዘርግሐቶ ኢዳ ጨበጥኩ። ራሄል ኮፍ በለት። "ሚኪ፣ ንእሽተይ ስለ ዝተጸልአኒ ናይ ሎሚ ስራሕ ሰሪዘዮ ኣለኹ፣ ይቕረታ" ኢላ መልሰይ ከይሰምዐት ክትከይድ እንትብል ሊያ ሰሓቓ ሓቢኣ፣ "ንእሽተይ ቅልል ኣይበለክን ራሄል ሓብተይ?" በለታ ክተምስል። ራሄል ከም መናዕ ኢላ፣ "ደሓን እየ ሊያ ሓብተይ" ኢላ ከደት። ክሳብ ናብቲ ዓብዪ ገዛ ከይኣተወት ሓሊፋቶ ብድሕሪቱ ናብ ዘሎ ሜዳ ትስወር ድማ ብኣዒንተይ የፋነኽዋ። ኣቲ ዛርቲ፣ ሓቅኺ ዲኺ በዛ ንእሽተይ ሽርሕኺ ክንፈላለ መሲልኪ ዘሎ? ኣነን ራሄልን ሞት ጥራይ እዩ ዝፈላልየና። ወረ ድሕሪ ሞት እውን ከም ንራኸብ ኢና ንኣምን። ንዓይስ ደሓን ከመይ ጌርኪ ኣብ ልዕሊ ንእሽተይ ሓፍትኺ ክንድዚ ትጭክኒ? ነገሩ ንገዛእ ነብስኺ ዘይሓለኺ ንሓፍትኺ ክትሓልይላ ምጽባይ በሃምነት እዩ በልክዋ። እንታይ ይመስለካ ኣቶ ሚካኤል? ራሄል ብጣዕሚ እያ ተቕንኣኒ። ራሄል ሕሳስ ልደ ገዛና እያ። ኣነ ምዕባያ እየ። ወለድና ንኽልተ ሓዊሶም ሸሞንተ እዮም ወሊዶም። ሕዚ ብዘይካ ኣነን ራሄልን ዝተረፉ ኣሕዋትና ደገ እዮም ዝነብሩ። ግደፎ እሞ ገዛና፣ ኣነን ራሄልን እኳስ ብጣዕሚ ኢና ሃፍታማት። ራሄል ካብ ትውለድ ንደሓር ናይ ኩሉ ቤተሰብ ዓይኒ ናብኣ ኮይኑ፣ ኣነ ተረሲዐ በቃ። ትኹረት ንክግበረለይ ብዙሕ ይጽዕር፣ ግን ከምቲ ዝደልዮ ኣይኮነለይን፣ ኣይዓግብን። ንእስነት እንተልዕል ኣብ ገዛይ ዝሰኣንክዎም ትኹረት ኣብ ደገ ንምርካብ ምውዓልን ምሕዳርን ደገ ደገ ኮይኑ። ኣነ ደገ ደገ እንትብል ራሄል ናይ ገዛና ንግስቲ ኮይና ዓሪፋቶ። ኣቦይ፣ ኣሕዋተይ ዝኾነ ዕማም ዝህልዎም ንራሄል እዮም ዝጽውዑ። ኣደይ ንባዕላ ንዓይ ተሕንቅቐኒ ዘላ መሲልዋ ንራሄል እያ ትልእኽ። ቁም ነገር እንትኸውን ኣቦይን ኣደይን ንራሄል ሓዊሶም ብስርዓት ይዘራረቡ፣ ይማኸሩ። ኣነ ኣይጽዋዕን እየ። ኣብዚ ገዛ ምንም ዝሰርሖ የብለይን። ኣብዚ ገዛ ኣነ እንታይ እየ ኢለ ይርበሽ፣ በቃ ይጭነቕ። ከፊኡኒ ኣብ ክፍለይ እንትዕጾ እንታይ ኮንኪ ዘይኮነስ ቅርሺ ወዲእኺ ዲኺ ተባሂለ እየ ዝሕተት። እቶም ደገ ዘለዉ ኣሕዋተይ እንተኾነ እውን ደዊሎም ቁም ነገር ኣየውግዑንን እዮም። እንጀይ ትገብሪ ኣለኺ ዶ ኢሎም ጥራይ እዮም ዝሓቱኒ። ከም ዝደለኽዎ ቅርሺ ይወሃበኒ፣ ከም ቃሕታ ይዕንድር። ራሄል ትኹረት ስድራና ጥራይ ኣይኮነትን መንጢላትኒ። ብሰንክኣ ንእስነተይ፣ ናይ ሄዋንነተይ ክብረይ ስኢነ። ግን ንሳ ብሰንከይ ምንም ዝሰኣነቶ የብላን። ኩሉ ዝሰመረላ፣ ኩሉ ዝፈትዋ ንግስቲ እያ። ግን ሕዚ ኣፍቃሪኣ ክትስእን እያ። ንዓኻ እንትስእን ቀስ ብቐስ ክብራ፣ ተፈታውነታ፣ ስነ ምግባራ ክትስእን እያ። ሽዑ ምሳይ ማዕረ ኮይና ክትዓርፍ እያ። ሽዑ እየ ኣነ ዕረፍቲ ሕልና ሩፍታ ዝረክብ በለትኒ። ሰባት መወዳእታ ውድቀቶም ዝኾኑ መዓዝ ምዃኖም ትፈልጢ? ንውድቀቶም ምኽንያት ካልእ ሰብ እንትኸሱን እንትወቕሱን እዩ። ንስኺ ንራሄል ምውቃስ ክሳብ ዘየቋረጽኪ፣ ካብ ዝኣተኽዮ ዓጸቕቲ ህይወት መዓስ እውን ኣይክትወጽን ኢኺ። እቲ ንራሄል ትምነዮ ዝጸናሕኺ ሕማቕ ትምኒትኪ ድማ ኣነ ክሳብ ዘለኹ ዘይገሃድ ሃተፍተፍ ሕልምኺ እዩ። ባዕልኺ እውን ኢልክዮ ኢኺ። ንዓይ እንድሕር ስኢናያ ናብቲ ዝተመነኽላ ትበቅዕ። ግን ሓደ ሓቂ ክነግረኪ፣ ንራሄል መዓዝ እውን ይኹን ኣብ ዝኾነ ህሞትን ኩነታትን ኮይነ ኣይክገድፋን እየ። እንተኾነ ከም ዓባይ ሓፍቲ ንዓይ መሪቕኪ ሃብያ፣ ኣይኮነን ግን ካብ መንገድና ተኣለይ። ሕራይ ኢለ ተንሲኤ እንትኸይድ ብድሕረይ ናይ ሊያ ተጋዋሒ ሰሓቕ ሰማዕኹ። ራሄል እንትኸፍኣ ብቐዳምነት ምሳይ ምዃና፣ ብኻልኣይ ድማ ፈረስ ምግላብ ከም ዘሐጉሳ ገሊጻትለይ ምንባራ ዘኪረ፣ በቲ ዝኸደትሉ ተኸቲለ ድሕሪ እቲ ዓብዪ ገዛ ዝርከብ ሜዳ ኣምራሕኹ። እቲ ሰፊሕ ሜዳ ዝተሓጽረ እዩ። ኣብ ውሽጢ ሰለስተ ኣርባዕተ ዝኾኑ ፈረስ ዝጋልቡ ሰባት ኣለዉ። ካብ መንጎኦም ራሄል ንምፍላይ ቀስ እናበልኩ ናብቲ ሓጹር እንትጽጋዕ ኩላቶም ኣወዳት እዮም። ንራሄል ሃሰው ዝበላ ኣዒንተይ ካብቲ ሜዳ ኣልዒለ ብጸጋማይ ሸነኽ ካብ ሓጹር ወጺኤ ናብ ዝርከብ ዓብዪ መኽዘን ዝመስል ገዛ ገበርኩ። ክልቲኡ ዓብዪ ማዕጾኡ ተኸፊቱ በሩ ጋሕ ኢሉ ይረአ። ካብዚ መኽዘን እውን ኣዒንተይ ከልዕለን እንትብል ራሄል በቲ ዘብዐኛ ተደጊፋ ከም ሕንክስ እናበለት ንደገ ክትወጽእ ረኣኹ። ባርኔጣ ናብ ነብሳ ጥብቕ ዝበለ ስረ ምስ ቦቲ ገይራ ኣላ። እናጎየኹ እንትቐርቦም ራሄል ካብ ብልዕታ ንታሕቲ ውሽጢ ምሕኹልታ ተርኪሱ ካብ ምሉእ ሕብሪ እቲ ስረ ዝተፈላለየ ሕብሪ ሒዙ እዩ። ሽዑ ደም ኢለ ኣይሓሰብኩን ነይረ። እንታይ ከም ዝኾነ ክልቲኦም ንዓይ ስለ ዝረኣዩ ዝሰንበዱ መሲሉ ተሰሚዐኒ። "ደሓን ዲኺ ራሄለይ? እንታይ ተፈጢሩ?" እናበልኩ ንሳ መልሲ ከይሃበትኒ ነቲ ዘብዐኛ ደፊኤ ኣብ ክንድኡ ተተኪኤ ብኢዳ ናብ ማእገረይ ደገፍክዋ። እቲ ዘብዐኛ፣ "ዋእ! ጥዑይ ድዩ ዝወዲ?" ኢሉ ጥራይ እዩ ስቕ ኢሉ። ካብኡ ብላዕሊ እንትዝቕጽል ምናልባሽ ክንቃተል ንነብር። ራሄለይ ኣይትዛረብን ዲኺ? እንታይ ኸ ኮይንኪ? በልኩ ከም ቁጥዕ ኢለ። ራሄል ከም ንባዕላ ትዛረብ ዘላ ድምፂ ከመይ ኢሉ ግን መጺኡ? ወዲአ ዝነጻሕኹ መሲልኒ ነይሩ እናበለት ትዕጎምግም። እንታይ እዩ መጺኡ? እንታይ እዩ ምንጻህ? ራሄል ኣረድእኒ እባ በልክዋ። ግደፈኒ እስከ ንስኻ ኸዓ ኢላ ካባይ ርሕቕ በለት። እንትቁጣዕ ኸላ እኳ ስዋ ኣይትብልን። ከመይ ከም ዝኾነት ህድእ ኢላ እያ ትዛረብ። መን እዩ ናብዚ ንዓ ኢልካ? ካብ ስራሕ ካልእ ምሳኻ ዘራኽብ ኣይብልናን ሚኪ። እንድሕር ትፈትወኒ ኾይንካ ዝዛረበካ ስምዓኒ። ዓርሲ ፈታዊ ትኹን። ኪድ ሕዚ ኣብቲ መናፈሻ ጽንሐኒ በለት ራሄል ፈረስ እናጎተቱ ካብቲ ቐጥሪ ሓጹር ናብ ዝወፁ ክልተ ጓብዝ እናጠመተት። ሓቀያ ዓርሰይ ፈታዊ ክኸውን ኣይግብአን። ኣነ እንትጉዳእ ስለ ትጉዳእ ንኽልቴና ሓሲባ እያ ኢለ ሓሲበ ገጸያ ዚረ ከም ዝበለትና ኣብ መናፈሻ ክጸንሕ ተበገስኩ። እናኸድኩ መናዒለ እንትሪኣ ከም ዓንተቦ እቲ ዘብዐኛ ደጊፍዋ ኣሎ። ዝተረገመ ዘብዐኛ ዓሪፉ ዘይድግፋ እንታይ ኣለዎ ኢዱ ኣዚሩ ኣብ ሽምጣ ዝጥምጠም ኢለ ተዛረብኩ ብውሽጠይ። ኣብ መናፈሻ ሰብ የለን። እታ ዛርቲ ልያ ትጸንሐኒ መሲልኒ ተሰቂቐ ኸይደ ነይረ። ኩሉ ግዜ ኮፍ እንትብል ገጸይ ናብቲ ዓብዪ ገዛ በሪ ገይረ እየ ኮፍ ዝብል። ራሄል ብህዱእ ኣሳጉማ ናባይ እንትመጽእ ካብ ርሑቕ እንትሪኣ ዝኾነ ክገልጾ ዘይክእል ጽቡቕ ስምዒት ስለ ዝቆጻጸረኒ እዩ። በሪ እቲ ዓብዪ ገዛ እንተቋምት ዘይምዕዳል ኮይኑ ራሄል ዘይኮነትሲ ሓንቲ ሰራሕተኛ ገዛ ናባይ ክትመጽእ ረኣኹ። "ይቕረታ ግበሩለይ ጎይታይ" ኢላ እናተዛረበት ኮለፍክዋ። "ሚካኤለይ ሽመይ፣ ኣቱም ገዲፍኪ ብሽመይ እናጸዋዕኺ ዘራርብኒ" በልክዋ ሓሪቐ። "እሺ ይቕረታ፣ እሞ ራሄል ከም ዝበለትኩም ማለተይ ከም ዝበለትካ ይቕረታ ደኺመ ኣለኹ። ኣብ ዝጠዓመኒ ክድውለልካ እየ፣ ንሕዚ ኪድያ ኺድ ኢላትካ" በለትኒ እታ ሰራሕተኛ። "ይቕረታ፣ እንታይ ድያ ኮይና ማዕረ ክንድዚ? ምናልባት ትፈልጥዮ እንተሃለኺ በዛኺ ንገርኒ" ኢለ መሽከን ከም በልኩላ። "ርግጸኛ ኣይኮንኩን፣ ግን ምስ ተወልደ ዝፈጸመቶ ኣድኪምዋ ኸይከውን" በለት ፍርሕርሕ እንዳበለት። "እንታይ? መን እዩ ተወልደ? እንታይ ኸ እቲ ዝፍጽሞ?" በልክዋ ብነድሪ። እታ ሰራሕተኛ ገዛ ዝተቆጣዕኽዋ ምስለኒ ከም ፍርሕ እናበለት፣ "ተወልደ ዋርድያ እዩ። ኣብቲ መኽዘን ናይ ኣፍራስ ሓሓሊፉ ንራሄል ወስዳ እዩ" በለትኒ እንዳፈርሐት። ካብ ኮፍ ዝበልኩሉ ተስየ፣ "እንታይ ማለት እዩ ምውሳድ? ብግልጺ ትግርኛ እንደተዛረብኒ" ኢለ ደጊመ ነደርኩላ። "ምውሳድ ማለት ደኣ ምውሳብ፣ ክልቲኦም ኣብ ልዕሊ ሓሰር ይዋሰቡ" በለትኒ ንሳ እውን ፍርሓ ዛይዱ እናተዛረበት። "ሓሳዊት" ኢለ ጸፊዐያ ከም ዕቡድ ንበይነይ እናተዛረብኩ ብፍጥነት ካንሸሎ ወፅየ ተዓዘርኩ። ካብቲ ዓብዪ ገዛ ወፅየ ራሄል ምስቲ ዘብዐኛ ኣብ ልዕሊ ሓሰር ግዛዕ ክገብሩ ዝረኣየኒ ምስሊ ኣብ ኣእምሮይ ምጥፋእ ኣብይኒ። እኳ ደኣስ ከጥፍኦ ብዝመኮርኩ ቁፅሪ እናገደደ ነዊሕ ኸይከድኩ ሓደ በዓል ባጃጅ መጺኡ፣ "ባጃጅ፣ ባጃጅ፣ ባጃጅ" ኢሉ ይሓተኒ። ብኹንትራት ናብ ገዛይ ተበገስና። ገዛይ ምስ በጻሕኹ ዝረጋጋዕ ወይ ዝገብሮ ዘለኒ ክመስል ነቲ ገናሕ ባጃጅ፣ "በጃኻ ባቐልጥፋ፣ ሃባባ ነዳዲ" እናበልኩ ህውኾ። ግን ንሱ ሕልፍ ሓሊፉ ወሰን ሒዙ ደው በለ። "እንታይ ኻ ኾንካ ሓወይ?" በለኒ። እቲ መንእሰይ በዓል ባጃጅ ኣብ ዘለዎ ኮይኑ ገጹ ናባይ ገይሩ ስቕ ኢሉ ጥምተኒ። ኣጠማምታኡ ክምስታ ዘለዎ ከምዚ ብስስዕ ዓይኒ ዝበሃል እዩ። "ተብጻሕኒ ዲኻ እንታይ?" በልኩ። ሕዚ እውን ቁጥዕ ኢለ መኽፈቲ እቲ በሪ ገመድ ሒዘ። "ብደንበ እስከ ጠምተኒ ሚኪ" በለ ክምስ ኢሉ። ስርዓተ ስናኑ መልክዑ እዮም። እቲ ቅርጺ ዝሓዘ ጭሕሙ እውን ንጸሊም ገጹ ማዕረግ ውስኸሉ። ምንም እኳ ሽመይ ስለ ዝጸውዕ እንተሰንበድኩ ከም ዝበለኒ ክጥምቶ ጸኒሐ፣ ግን ጭቑ እኳ ከብለኒ ኣይከኣለን። "በይዛኻ ክውሰደኒ ሓወይ፣ ምስ ተረጋጋዕኹ ክዘክረካ እየ" በልክዎ ምስክንክን እናበልኩ። "ሳምሶን ክሳብ 10ይ ክፍሊ ብዩኒት ደረጃ መዋዳድር ትረኻ ዝነበረ፣ እቲ እኳ 11 ክፍሊ ምስ በጻሕና ዘይዓቕሙ ጓል ኣፍቂሩ ትምህርቲ ሰኒፉ እናተባህለ ዝውረየሉ ዝነበረ፣ እቲ እኳ 12 ክፍሊ እቲ እኮ 12 ክፍሊ ምሳና ዘይቀጸለ?" ኢለ ኮለፍክዎ። "እወ፣ እወ፣ ሳምሶም እቲ መቐናቕንትኻ" ኢሉ ኣብ ዘለዎ ከም ትስእ ኢሉ፣ ኣነ እውን ከም ትስእ ኢለ ኢድና ተጨባቢጥና፣ ነናብ ማእገርና ውስድ ውሰድ ኣቢልና ብምንካስ ሰላም ተበሃሃልና። "ዋይ ሳምሶን፣ ኣታ እንታይ እዋንካ? ዓብዪ ሰብኣይ ኮንካ። እንታይ እዚ ኩሉ ጭሕሚ? ብሓደ ሻዕ?" በልኩ ናይ መንከሱ ጭሕሚ እናነኻእኹ፣ ሕርቃነይ ንግዚኡ ክጠፍእ ፍለጠኒ። ከም ስሕቕ ኢሉ፣ "ንስኻ እውን ርጉድጉድ ኢልካ፣ ጭሕሚ ግን የለን። ናይ ኣደኻ ሒዝካ መስለኒ" ኢሉ ክምስ ክብል ገበረኒ። "ዋይ ሳምሶን፣ ናይ 11 ክፍሊ ትምህርቲ ከይተመዝገብካ እንትቐሪ እኮ ናብ ስደት ከም ዘምራሕካ ብወረ ወረ ሰሚዐ። ሓዚነ፣ ናይ ብሓቂ፣ ናይ ብሓቂ ሓዚነ ነይረ" በልክዎ። "ከመይ ዘይትሓዝን? ንፉዕ ተመሃራይ ትምህርቲ ተቋሪጹ እንትስደድ፣ እሞ ኸኣ ብሰንኪ ጓል" ኢሉ ከም ስሕቕ ኢሉ። "ንስኻ ግን እንታይ ኮንካ ኣለኻ?" ብምባል እቲ ዕላል ናባይ መለሶ። ኣነ ከም ብሓድሽ ሕርቃነይ መጺኡ ኩርፍፍ በልኩ። ሳምሶም ክዛረብ ቀጸለ። "ሚካ ሓወይ፣ መውረዲኻ እንትበጽሕ እየ ክዛረበካ ሓሲበ ነይረ፣ ግን ህውኽ ህውኽ እንትብል ተሰሚዑኒ። ኣብ ሕማቕ ኩነታት ከም ዘለኻ ኩሉ ነገር ምስክር። በቲ ሕዚ ዝዛረበካ ከም ሓደ ኣብ ዘይምልከቶ ጠውለቕ ጠውለቕ ዝብል ለፍላፊ ጌርካ ትሓስበኒ ትኸውን፣ ግን ከም ድሌትካ ሕሰበኒ፣ ኣይምልከተንን እዩ ንዓይ። ሚኪ፣ ኣነ ከማኻ መንእሰይ እየ። እቲ ካልእ ዝደራረበና ጸገማት ግደፎ እሞ፣ ኣብዛ ዓዲ መንእሰይ ምዃንካ ጥራይ ዓቢ ጭንቀት እዩ። እንታይ ገጢምካ ከም ዘሎ ኣይፈልጥን፣ ግን እዚ ይፈልጥ እየ፣ እቲ ሕዚ ዘጨንቐካ ዘሎ ነገር ከም ዝሓልፍ። ጽባሕ ካልእ መዓልቲ እዩ ሚካ ሓወይ። በቲ ሕዚ ዘጨኒቕካ ዘሎ ጉዳይ ተደፋፊእኻ ንዓኻን ንስድራ ቤትካን ንጽባሕ ካልእ ጭንቀት ዝውስኽ ውሳነ ከይትወስድ። እዚ ትርእዮ ኣለኻ" በለኒ ብጸጋማይ ክሳዱ ዘሎ ሕራዲ በሰላ እናረኣየኒ። መልሲ ኣይሃብክዎን። ሳምሶን ክዛረብ ቀጸለ። እንትዛረብ ርግዕ ኢሉ ጸሊም ገጹ መሽክን ኣቢሉ እዩ። ከተዳምጾ ካብኡ ሓሊፍካ ክትኣምኖ ይደፋፍአካ። ኣሕጽር ኣቢለ ክነግረካ፣ 11 ክፍሊ ምስ ኣተኹ ምስ ሉል ፍቕራዊ ዝምድና ጀሚረ ነይረ። እወ፣ ብዕሙት ፍቕሪ እየ ትምህርተይ ሰኒፈ። መማህርትና ንምንታይ ዘይዓቕሙ ጓል ኣፍቂሩ ይብሉኒ ከም ዝነበሩ ደሓር እዩ ተረዲእኒ ሚኪ ሓወይ። ኣነን ሉሉን ምንም እኳ ንኡሳት እንተነበርና፣ ዝምድናና ግን ካብ ግዝያዊ ስምዒት ሓሊፉ ንመጻኢ ዝእምት እዩ ነይሩ። ብፍላይ ሉል ግዝያዊ ነገር ዘየስልላ፣ ብዛዕባ ጥጡሕ መጻኢ ኣትሪራ ትሓስብ በላሕ ጓል እያ። ናይ 11 ክፍሊ ዘመን ትምህርተይ ተወዲኡ፣ ኣብ ክረምቲ ከም ልሙድ ኣነን ሉሉን ጽልምት እንትብል ተራኺብና። ኢድ ንኢድ ተተሓሒዝና ወክ ጌርና እንትንምለስ ዝናብ ክሃርም ጀሚሩ። ካብቲ ዝነበርናሉ ጽርግያ ርሕቕ ኢልና ናብ ሓደ ቢንቶ መስርሒ ዝተቐረበ ግቢ ርኢና ኣተና። ሉል ብኢዳ ሒዘ መሪሓትኒ ናብኡ ጎይና እውን ኣተና። ኣብ ትሕቲ ክቢ ኣቲና ካብ ብርክና ዓጺፍና ፊት ንፊት ኮፍ ኢልና። ብርከይ ምስ ብርካ ተጣቢቖም እዮም። ኢድና እናጋጠምና ልቢ እናሰራሕና ንጋጮ። እናተረኣኣና ብኽምስታን ገጽና ብዒንትና ጥራሕ ብዙሕ ብዙሕ ነዕልል ኔርና። ክሳብ ዝናብ ብስሕው ምዝናብ ከየቋረጸ እቲ ከባቢ ብጸልማት ዝሰዓር። ፍቕሪ ግን ክንደይ ይጥዕም። ጸልማት ኣይክልክለካ፣ ዝናብ ኣይዕንቅፈካ። እኳ ደኣስ ብኣንጻሩ ጣዕሚ ዝኾነካ። ኢሉ ከምዚ ሕዚ ኣማዕድዩ ዝሪኦ ዘሎ ታሕጓስ ኣዒንቱ ጨንኪሉ ክምስ በለ። ሳሚ ሓወይ፣ ብዛዕባ ፍቕሪ ዝበልካዮ ልክዕ እዩ። ኣብ ወግዕና ድማ ምስ ሉል ዩኒቨርሲቲ ብሓደ በጺሕና ብማዕረ ፊልድ ኢና ተመሪቕና። ምንም እኳ ርክብና ካብ ሰላምታ ዝሓልፍ እንተዘይነበረ፣ ብዙሕ ተመሃራይ ዘኽብራን ዝፈትዋን፣ ኣብ ብዙሓት ሰናይ ምግባራ ትሳተፍ ቅንዕቲ ሰብ ምንባራ ምስክረላ እየ። እሺ በል፣ እስቲ ወድአለይ ናትኩም ታሪኽ በልክዎ። ምስ ሉል ዓቕሚ እንድሕር ረኺብና ናይ ህፃናትን ኣረጋውያን መሐብሐቢ ክንመስርሕ ናይ ሓባር ባህግና እዩ ነይሩ። ኣብ ዝተረኸብናሉ ብዛዕባ እዚ ከየዕለልና ኣይንፈላለን፣ ብፍላይ ሉል። እወ፣ ሽዑ ኣብቲ ክቢ ኮንክሬት ኮፍ ኢልና እናሃለና እወ፣ ሉል እዚ ዛዕባ ተልዕሎ። ከምዚ ትብለኒ፣ ሳሚ ሓወይ፣ ይፈልጥ እየ፣ ክልቴና ኣብ ትምህርትና ንፉዓት ምዃንና። ግን ኣብዚ ዓዲ ተማሂሩ ዝሓልፈሉ መን ኣሎ? ተማሂርና ስራሕ ሒዝና እሞ ንበል፣ ብደመወዝ ጥራይ ከመይ ጌርና ኢና ንባዕልና ኮይንና እቲ ንሓልሞ ትካል ንምስርት? ዘይሕሰብ እዩ ኢላትኒ። እሞ እንታይ ክንገብር ንኽእል ሉለይ? ኩሉ ግዜ ዘለና ጸገም እምበር መፍትሒ ሓሳብ ተዛሪብኪ ኣይትፈልጥን። ከም ዝመስለኒ ተሰኪፍክኒ እምበር ዝኾነ መፍትሒ ትብልዮ ሓሳብ ሒዝኪ ኣለኺ ኢለ ኣዳፋፊረያ። እወ ኣለኒ ሳመይ በለት ሉል። ዝናብ ተወሲኽዎ ጸልማት ሳዕሪሩ እዩ። ሚኪ ሓወይ፣ እዚ ዛንታ ነዊሕ ስለ ዝኾነ ከሕጽረልካ እሞ ክንውድእ። ሉል ሽዑ ከም ሓሳብ ዘቕረበቶ ሓዴና ትምህርቲ ኣቋሪጽና ናብ ስደት ከነምርሕ እዩ። ኣነ በቲ ዘቕረበቶ ሓሳብ እንትስንብድ ኢደይ ሒዛ እናደረዘት እያ ኣእሚናትኒ። ብሓደ ገጻ ሓቃ እያ ነይራ። ሃፍትን ድኽነትን ናይ ፈጣሪ እኳ እንተኾኑ፣ ኣብዚ ዓዲ ብትምህርቲ ጥራይ ቅርሺ ክትገብር ከም ዘይትኽእል ፍሉጥ እዩ። ከም ንፈልጦ ዝበዝሐ ደመወዝተኛ ዘይካብ ኢዱ ናብ ኣፉ ዝኾነ ናብራ እዩ ዝመርሕ። ስለዚ ብሓሳብ ኣፍቃሪተይ ተሰማማዕና። ግን ንሳ ከይኮነትሲ ኣነ ትምህርተይ ኣቋሪጸ እንተተሰደድኩ ከም ዝሓይሽ ኣእመንክዋ። ምኽንያቱ ሓደ ካብ ንሳ ኣነ ጸገም ክጸውር ይኽእል እየ። ካልኣይ ነዊሕ ዓመት ኣብ ኣሜሪካ ዝተቐመጠ ዓብዪ ሓወይ ስለ ዘለኒ ናይ ስደት መንገደይ ብገንዘብ ክሽፍነለይ ከም ዝኽእል ስለ ዝሓሰብኩ እየ። ኣብ ወርሒ መስከረም እዩ ናብ ስደት ዝተበገስኩ። ብዛዕባ እዚ ንወላ ሓደ ስለ ዘየማኸርኩ ብዘይካ ሉለይ ሓደ እኳ ዝፈልጥ ኣይነበረን። ንኽብገስ ቁርጺ ኮይኑ ምስ ሉለይ ንምስንባት ምሸት ተራኺብና። ንሳ ቆራጽ እያ። ካብ ንሳ ብላዕሊ ኣነ ይበኪ ነይረ ኢሉ ዘረባ ኣቋሪጹ ብቁጥዐ መዘወሪ እቲ ባጃጅ ብኢዱ ሃረሞ። ናይ 12 ክፍሊ ትምህርትኻ ኣቋሪጽካ ከይድካ ማለት ድዩ? መንገዲ ስደትከ ከመይ ነይሩ? መዓዝን ንምንታይን ከም ተመለስካ እስከ ኣዕልለኒ ሳምሶም ሓወይ ኢለ ዛንታኡ ክቕጽለለይ ሕቶታት ኣቕረብኩሉ። መንገዲ ስደት ብቓላት ክግለጽ ንዓይ ይሕርብተኒ እዩ። ንበይነይ እንተኸውን ከመይ ኢለ ኣብ ልዕሊ ሞት ሰዲረ ካብቶም ውሑዳት ትረፍ ዝተባህሉ መናእሰያት ኮይነስ መሬት ኣውሮጳ ዝረገጽኩ ኢለ ይሓስብ እሞ ንብዓት እዩ ዝቕድመኒ። ብዝኾነ መሬት ኣውሮጳ ረጊጽካ ማለት እውን ስደት ተኸንቲቡ ብቕሳነት ዕረፍትን ትነብር ማለት ኣይኮነን ሚኪ ሓወይ። ብልክዕ ካብቶም ቅድሚ መሬት ኣውሮጳ ምርጋጽካ ዘጋፍዑ ዘሳቕዩ ዝነበሩ ደለልትን ሸፋቱን ትገላገል ኢኻ። ግን እቲ ስቓይ መልክዑ ቀይሩ እዩ ዝጸንሓካ። ናፍቖት ዓድኻ፣ ሕጽረት ቋንቋ፣ ቅያር ሕብረተሰብ፣ ክሊማን ንፋስን ከይኣኽለካ ስእነት ስራሕ ይውሰኸካ። ኣብኡ እውን ስራሕ ይሰኣን ድዩ ኢልካ ከይትስሕቐኒ ሚኪ ሓወይ። ከምዚ ናትና እኳ ኣይኮነን። መዓት ስራሕ ስኢኑ በጋሚንዶ ስደተኛ እዩ ዘሎ። ስራሕ እንተረኸብካ እውን ትምህርቲ ስለ ዘይብልካ ንሳቶም ጸዓዱ ክሰርሕዎ ዝጽየፍዎ ናይ ጉልበት ስራሕ ኢኻ ትሰርሕ። ከም ባርያ ትፍሕፍሕ። ጽቡቕ ነገሩ እተን ትቕበለን ቅርሺ ናብዚ እንተልኢኽካየን ተሸሪፈን ብዙሕ ስለ ዝኾነልካ ንእሽተይ ዓመታት ተፈሓፊሕኻ ዓድኻ እንትትምለስ ሃብታም ይገብረካየን። ኣብ ኣውሮጳ 2 ዓመት እንትገብር ናብራ ስደት ዒፍ ኢሉ ኣይከኣልክዎን። ከምቲ ዓቢ ሓወይ ሓሳብ ንእሽተይ ኣብኡ ጽናሕ ናብ ኣሜሪካ ክትሰግር ኢኻ ኢሉኒ ነይሩ። ግን ኣነ ዓቕለይ ተጸንቂቑ እዩ። ንሱ እውን ሉሊ ንእሽተይ ተዓገስ እናበለትኒ እምበር 2 ዓመት ምጽንሐይ እውን እንድዒ ኣይከኣልክዎን ነይረ። ካብ ዝኸይድ ናብ ገዛና ሓንቲ ግዜ ጥራይ እየ ሰዲደሎም። ኩሉ ሽርፍራፍ ሳንቲመይ ከየቕረኹ ናብ ሉሊ እየ ዝልእኸላ። 4 ዓመት እንትገብር ዓቕለይ ተጸንቂቑ እዩ። ንሓወይ ሓሚመ ኣይከኣልኩን ኢለዮ፣ ንሱ ሓጊዝኒ ናብ ዓደይ ተመሊሰ። ይመጽእ ኣለኹ ኢለያ ከም ዘይትቕበለኒ ስለ ዝፈልጥ ንሉሊ ኣብ ኣዲስ ኣበባ ምስ በጻሕኹ እየ ከም ዝመጻኹ ዝነገርኩዋ። ንጽባሒቱ ንግሆ ኣብ መቐለ መዕርፎ ነፈርቲ ንኽትጸንሐኒ እውን ወሲኸ ሓቢረያ ነይረ። ንጽባሒቱ መዕርፎ ነፈርቲ እንትበጽሕ ሉል የላ፣ ኣደይ ማርታ የላ። ስልኪ እንትድውለላ ኣይሰርሕን። ሕማቕ ኣይሓሰብኩን። ኣይከፍኣንን። ናብ ምንኣስ ሓፍተይ ደዊለ ሳርፕራይዝ ኢለ ናይ መዕርፎ ነፈርቲ ከም ዝመጻኹ ነገርኩዋ። ምንኣስ ሓፍተይ ቲክቶከር ስለ ዝኾነት ኣደዳኣ ወሪድላ። ካብ ናተይ ምምጻእ ሓወይ ሳርፕራይዝ ገይርኒ ዝብል ቪድዮ ንምስራሕ እንዳጎየየት መጺኣትኒ ኢሉ ክምስ በለ። ኣየ ሳምሶን፣ እታ ሉሉ ግን በቃ እንታይ ኮይና ማለት እዩ? ብድሕሪኡ ረኺብካያ ዶ? ብኣምሆይ ምናልባት 2 ሰሙን እገብር እናበልኩ ሞባይለይ ኣብ ጁባይ ኮይና ድምጺ እንትገብር ፈረቕ ኢለ ኣውጻእኩዋ። ራሄል ኢለ ዝመዝገብኩዎ ቁጽሪ ናይ ራሄል ፍቕረይ ምስ ፎቶኣ ወጺኡ ይረአ። ከይሓሰብኩ ክምስ በልኩ። ክቕበላ ዶ ንእሽተይ? ከም ዝኾረኹ ከፍልጥ ሓተትኩዎ። ኣብ ዝብል ሓሳብ እናሃለኹ ሓደ ጻውዒት ወዲኣ ከይጸንሐት ካልኣይቲ ጀመረት። ከም ሓድሽ ፈረቕ በልኩ። ሚኪ፣ እንታይ ፈረቕ ክምስ ትብል? ዘይትቕበሎ? መን ድዩ? በለኒ ሳምሶም። ሰበይተይ እያ። ብናታ ጉዳይ ዝተላዕለ ኮርየ ጸኒሐ። በልክዎ። ተመሪዕኻ ዲኻ? ቀለበት ግን ኣይረኣኹልካን። ምምርዓውና ኣይተርፍን እዩ። ካብኡ ኣብ ልቢ ዝተኣስረ ቀለበት ካብ መዓዝ እዩ ዝረአ? ሳምሶም እናሰሓቐ፣ ኣቤት ጽዋ! በል ተቐበላ! ኢሉ ክቕበላ እንትብል ጻውዒታ ተወድአ። ነዚኣ ዓቕምኻ ኢኻ ዓንተቦይ ሰማይ ዝተደፍአካ መሲልካ ዝነበርካ? በለኒ። ንሳምሶም ብዛዕባ ራሄል ፍቕረይ ንእሽተይ ክብሎ ሓሲበ ዘረባ ክጅምር እንትብል ንሳልሳይ ግዜያ ጻውዒታ ጀመረት ሞባይለይ። ስልኪ ተቐቢለ ድምጸይ ናይ ዝኾረየ ከምስል እናመኮርኩ፣ ኣቤት! በልኩ። ሚከይ! ኢላ ራሄል ብኽያት ቀደማ። እንታይ ኮንኪ ራሄለይ? እቲ ክኹርዮ ዝሓሰብክዎ ናብ ግዛዕ ጠፊኡ። ሚከይ፣ ንልያ ወቒዐያ፣ ንልያ ሓብተይ ሃሪመያ። እሰይ ገበርኪ፣ ጸባ ልበይ ኣስቲኽኒ ራሄለይ። ነዚ ኢኺ ትነብዒ ዘለኺ? በልክዋ ተሓጒሰ። ራሄል ብኽያታ ደው ኣቢላ፣ ኣይትቐልድ፣ ኣነ ብጣዕሚ እየ ተጨኒቐ ኣለኹ። ብዙሕ ደም ፈሲስዋ ኣብ ኮማ እያ ዘላ። ንናታ ዝገጥማ ዓይነት ደም ክረክብ ኣይተኻእለን ዘሎ። ናበይ እየ ዝጠፍኦ? ዋይ ኢደይ ቁርጽ ዘይትብል! እንዳበለት ተዛረበት። ሰብ ዘይኮነት ነዚኣ ዝገጠማ ደም ካበይ ክርከብ? ግን ንስኺ ከምኡ ኣይትኹኒ ራሄለይ። ደሓን ክትከውን እያ። እንታይ ኸ ኣራኺብክን? ኢለ ሓተትክዋ። ኣነ ፈሪሐ ከፊኡኒ። ተጨኒቐ እናበልኩኻስ ንስኻ ትላግጸ ኣለኻ? ደሓን ሚኪ፣ ደሓን በል፣ ፍቕሪ ከምዚ ተኾይኑስ። ኢላ ኮረየት። ይቕረታ ራሄለይ፣ ክሳብ ናባኺ ዝበጽሕ እምበር ምምጻኣይ እኮ ኣይተርፍን። ብስሩ እውን ኣብ ባጃጅ እየ ዘለኹ። በልክዋ ተስፋ ክትገብር። ኣብ ቅድመይ ክቐትሉኻ ኣኮይን ደቂ ኣኮይን ሽምካ እናልዕሉ እዮም ዝፍክሩ ዘለዉ። ኣነ ምንታይ እዮም ውዒለ? ስቕ ኢልኪ ግዳ ዘረባ ኣይተብዝሒ። ዘለኽዮ ሆስፒታል ሓብርኒ። ኣይደልን፣ በቃ ደሓን እዩ። ድምጽኻ ምስ ሰማዕኹ ቀሊልልኒ እዩ። በጃኻ ሚኪ፣ በቃ ቻው። በለትኒ። ከይትዓጽውያ ራሄል፣ ክመጽእ እየ ይብለኪ ኣለኹ። ከረጋግጽ ደልየ እምበር ስድራኹም ዝግልገልሉ ሆስፒታል እኮ ነጊርክኒ ነይርኪ ኢኺ። ኣይትረስዕዮ እባ። ግን ሕዚ ኣብኡ ኣይኮናን ዘለና ሚኪ። በለትኒ ክትሽውደኒ እንዳደለየት። ኣይትነግርንን ማለት ድዩ? ክኾሪ እየ። ኮርየ እንድሕር ዓጽየኪ ኣይምለስን ትፈልጢ ኢኺ። ሳምሶም ብምልልስና እዩ ግዲ ከም ሕፍር እናበለ ድምጹ ኣጥፊኡ ሰሓቐ። ንምንታይ ኢኻ ብዓርሱ ፈታዊ ትኸውን? ሕዚ ንባዕሉ ንበይነይ ኮይነ ተሓቢኤ እየ ዘውግዐካ ዘለኹ። እሺ በቃ ኣይመጽእን እየ። ግን ናይታ ዛርቲ ማለተይ ናይ ልያ ዓይነት ደም እንታይ ተባሂሉ? ካብ መን ከ ትቕበል ኣላ? ኢለ ሓተትክዋ። ራሄል ናይ ልያ ዓይነት ደም ምስ ግጣማ ዓይነት ደም እንትነግረኒ፣ ዋው ዘገርም እዩ። ኣነ እቲ ንዓ ዝገጥማ ዓይነት ደም እዩ ዘለኒ ራሄለይ በልክዋ። ሚከይ ትፈልጥ ሎማዓንቲ ነይስኻ ኮይንካኒ ኣለኻ። ወረ ካብ መዓስ ኢኻ ዋዛ መብዝሒ ኮይንካ? ሕዝስ ምጻእ መታን ክብለካ ድየ ናይ ልያ ሓፍተይ ግጥም ደም ከም ዘለካ ትሕበሽወኒ ዘለኻ? ደሓን ክንራኸብ እንዲና። በለት እንዳነደረት። ኣይቀለድኩን ራሄል፣ በይዛኺ እታ ዛርቲ ሓደ ነገር ኮይና ከይትልክመና። ኣበየናይ ሆስፒታል ኢኹም ዘለኹም ንገርኒ ኢለ ዳግማይ ሓተትክዋ። ፍለጥ፣ ናባይ ንኽትመጽእ ትሕሽወኒ እንድሕር ሃሊኻ ክቕየመልካ እየ ኢላ እናጠንቀቐትኒ ዝርከቡሉ ውልቀ ሆስፒታል ሓቢራትኒ ምስ ሳምሶም ተበገስና። ሳምሶም ከም ናባይ ግልጽ እናበለ፣ ተዓዲልካ፣ በዚ ዘመን ሓቀኛ ኣፍቃሪት ምርካብ ቀሊል ኣይኮነን። ምስሉል ከምዚ ናትኩም ክንከውን ይምነ ነይረ ኢሉ መዘወሪ እቲ ባጃጅ ውቓዕ ኣበሎ። ሳምሶም፣ እቲ ምስሉል ዝኾነ እኮ ኣይወዳእካለይን ኢለ ሓተትክዎ። እንታይ እሞ ዝውዳእ ሃልይዎ እዩ ሚኪ? ገዛይ ምስ ኣተኹ ንጽባሒቱ ብንግሆኡ ናብ እንዳ ሉል ገዛ ኣምሪሐ። ካንሸሎ እንተኳሕኳሕካ ምንኣስ ሓፍታ ከፊታትኒ። ጌና ምስ ረኣየትኒ መን ምዃነይ ዝፈለጠት መስለኒ። ብፍጥነት ናብ ውሻጠ ተመሊሳ ፖስጣ ሒዛ መጺኣትኒ። ሉላ ሓፍተይ እያ ገዲፋትልካ ኢላ ሂባትኒ። ንሳ የላን ድያ ኢለ ድንግርግር እንዳበለኒ ሓተትክዋ። ሉል ሓፍተይ ተመርዕያ እኮ እያ፣ ኣብ ኣዲስ ኣበባ እያ ትነብር ኢላትኒ እታ ቆልዓ። እንታይ ኢለ ኩሉ ነገር ካብ ቁጽጽረይ ወጻኢ ኮይኑ ክሓንቃ እንትብል ቀዲማ ካንሸሎ ዓጸወቶ። ኣብቲ ካንሸሎ ብሕቖይ ልሕስ ኢለ ኮፍ በልኩ። እታ ቦስጣ ቀዲደ ውሽጣ ዝነበረ ወረቐት ዘርጊሐ እንትሪኣ ኣብ ክንዲ ግዛዕ ወረቐት ማእኸላይ ይቕረታ ዝብል በዓል ኣርባዕተ ፊደል ቃል ጥራይ እየ ተጻሒፉ። ንምንታይ ይቕረታ? ኣብ ቃለይ ስለ ዘይተረኸብኩ ንምንታይ ይቕረታ? ሕልምና ኣቃጺለ ሓመድ ስለ ዝገበርኩ ንምንታይ ይቕረታ? ናይ 4 ዓመት ልፍዓትካ ከንቱ ስለ ዝቐየርኩ ንምንታይ ይቕረታ? ንኹሉ ምሉእ ህይወትካ ብላሽ ስለ ዝገበርኩ እናበልኩ ባዕለይ እናሓተትኩ ባዕለይ ክምልስ ጸኒሐ። እውይ በልኩ። ኣብቲ ጸረው ዝበለ መንደር ድምጸይ ክሳብ ዝጋዋሕ ማለት እዩ። ንምንታይ ብናይ ኬላ ሓለውቲ ወተሃደራት ጥይት ተወቒዐ ዘይሞትኩ? ንምንታይ ኣብ በረኻ ምድረ በዳ ብኣራዊት ወይ በጻምእ ጥሜትን ዘይሞትኩ? ንምንታይ ደለልቲ ወይ ሸፋቱ ዘይቀተሉኒ? ንምንታይ ኣብ ባሕሪ ዘይቀረኹ? ካብ ናይ ሉል ፍቕረይ ክሕደት ዝርኢ። ግን ሕዚ እውን ክንብልበል እምበር ኣይተኻዕወን፣ ኣብ ካንሸሎ እየ ሞይተ ዝስጣሕ ኢለ ሓሰብኩ። ካብቲ ካንሸሎ ርሕቕ ኢለ ዝነበረ ሹቕ ላማ ገዚኤ ተመሊሰ መትኒ ጸጋማይ ኢደይ ሓሪደ ተዘራጋሕኩ። እዚ በሰላ ሓዲግለይ ኣሎ ኢሉ ጸጋማይ ኢዱ ኣርእዩኒ ዘረብኡ ቀጸለ። ትረፊ ዝበላ ነብሲ ናብ ሆስፒታል በጺሓ። ወላ ካብ ሞት እንተተረፍኩ፣ ትረፊ ዝበላ ነብሲ ናብ ሆስፒታል በጺሓ። ወላ እኳ ካብ ሞት እንተተረፍኩ ግን ዕቡድ እየ ኮይነ። ሉል እናበልኩ ይብህርር፣ ንበይነይ ይዛረብ። በዚ ምኽንያት ንሓደ ወርሒ ኣብ ናይ ኣእምሮ ሕሙማት መሐብሐቢ ክጸንሕ ግድን ነይሩ። ካብቲ ሕክምና ናብ ንቡር እኳ እንተዘይተመለስኩ ለውጢ ነይርኒ። ባሕታዊ እየ ዝኸውን ኢለ ናብ ገዳም ኣምራሕኩ። ግን ኣብኡ ዝረኸቡኒ ኣቦታት ናይ ዓለማዊ ተጋድሎ ዝሸፈንካ መንፈሳዊ ተጋድሎ ክኸብደካ እዩ ወደይ። ጌና ንእሽቶ ኢኻ ዘለኻ፣ ተመሊስካ ዓለማዊ ህይወትካ ከም ሓድሽ ጀምር። ተቓለስ፣ ኣሸንፋ ድማ ኢሎም መኺሮም ሓቦ ኣስኒቖምኒ። ድሕሪ ክልተ ሰሙን ተመሊሰ ከም ዝበሉኒ ባጃጅ ገዚኤ ህይወት ከም ብሓድሽ ጀሚረ ይብለካ ኢሉ ሳምሶም ዘረብኡ እንትውድእ ብማዕረ ባጃጅ ደው ኣበላ። ራሄል ከም ዝመኸረትኒ ስድራኣ ከይርእዩኒ ካብቲ በሪ ሆስፒታል ርሕቕ ኢልና ኢና ደው ኢልና። ናብ ራሄል ደዊለ ክሳብ ትመጸኒ ምስ ሳምሶም ዕላል ቀጸልኩ። ብድሕሪኡ ንሉሊ ረኺብካያ ኣይትፈልጥን? ብስሩ እዚ ካብ ዝኸውን ክንደይ ገይሩ ኣሎ? በልክዎ። ቅድሚ ክልተ ሰሙን ኣቢሉ ምስ ሉል ብማዕዶ ተረኣኢና ሰላም ተባሂልና ስለ ዝነበርና ገይሩልኒ ኣሎ። እወ፣ ኣነ ካብ ኣውሮጳ ካብ ዝመጽእ ኣርባዕተ ወርሒ እንተገበርኩ፣ ካብ ዝመጽእ ድማ ንሉል ርእየ ኣይፈልጥን። ድሕሪ እታ ሓንቲ መዓልቲ ክረኽባ ኣይጸዓርኩን፣ ኣይደለኹን እውን። እሞ ንሉል ማንታ ሓፍቲ ኣላታ ድያ? ወይስ ሉል ካብ ኣዲስ ኣበባ መጺኣ ኣላ? ምኽንያቱ ቅድሚ ቁሩብ ግዜ ብማዕዶ ርእየያ ኣለኹ በልክዎ። ሳምሶም ዝግድሾ ኣይመሰለን። ረስዓያ ነዚኣ፣ ንዓይ ኦሮማይ መይታ እያ። ግዳስ ሰበይትኻ ልዕልቲ እያ ትመስል በይዛኻ። እንተዘይተጋግየ እታ ኣብ ቅድሜና ዘላ እያ በለኒ። ከም ሳምሶም ትሕት ኢለ ብቕድሚት ቤትሮ እቲ ባጃጅ ንራሄል ርእየያ። ኣብ ኢዳ ጻዕዳ ጋውን ሒዛ መናዕናዕ እናበለት ካብ መዓት ባጃጅ ኣነ ዘለኹሉ ክትፈሊ ትምኩር ዘላ ትመስል። ፍናን እናተሰምዐኒ እወ ኢለ ደወልኩላ። ራሄል ብፍጥነት ኣልዒላ፣ ሚከይ ከይትወጽእ ስቕ ኢልካ በሪ እቲ ዘለኻዮ ባጃጅ ክፈተለይ በለትኒ። እሺ ከም ዝበለትኒ ባጃጅ ከፈትኩ። ርእየካ ኢላ ራሄል ስልካ ዓጸወታ። ራሄል ኣትያ ገጸይ ስዒማትኒ ብጎነይ ኮፍ ምስ በለት ኣፍ ልበይ ተተርኢሳ እናበኸየት፣ ጨካን እየ ኣነ ሚከይ፣ ንዓባይ ሓፍተይ ዝወቅዕ በለት። ከምኡ ኣይትኹኒ ራሄለይ፣ ዘጋጥም እኳ እዩ እዚ። ደሓር ከኣ ሓቀይ ደመይ ክህባ መጺአ ኣለኹ። ሊያ ደሓን ክትከውን እያ። ካብ ኣፍ ልበይ ኣቕንዕ ኣቢለ ንብዓታ እናሓበስኩ፣ በይዛኺ እዚ ንብዓት ግደፊ ኢለ ግንባራ ክስዕማ ዝሓሰብኩ ገደፍክዎ። እንታይ ከም ዝኾንኩ ፍቕረይ ካብ ብቓላት ሓሊፉ ብተግባር ንኽገልጸላ ማለት ብምስዓም ብምሕቋፍ ዓቐበት እዩ ዝኾነኒ። ራሄል ብኽያት ኣቋሪጻ ንእሽተይ ምስ ተረጋግዐት፣ ግን ማዕረ ክንድዚ ደም ፈሲስዋ ውናኣ ክሳብ ትስሕት ብምንታይ ዲኺ ወቒዕኽያ? ኢለ ሓተትክዋ። ሊያ ኣብ ብራንዳ ደው ኢላ ነይራ። ብሰንካኣ ዝሓዞን ዝጭብጦን ክሳብ ጠፍአኒ ብጣዕሚ ሓሪቐ ስለ ዝነበርኩ፣ ኣብ ብራንዳ ካብ ዘለዉ ዕምበባ ዝተተኽሎም ኣናእሽቱ ዕትሮታት ሓደ ኣልዒለ ርእየ ወቒዐያ። ሊያ ድምጻ እውን ኣይተሰምዐትን። ኣብ ባይታ ወዲቓ ካብ ርእሳ ዝፈሰሰ ደም እቲ ሴራሚክ መሊእዎ። ኣብ ክንዳኣ ኣነ ብኣውያት ገዛና ዕንጭራር ገበርክዋ። ኢላ ክትንኽነኽ ጀመረት። ኖ፣ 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 ኖ ራሄል፣ በቃ ይኣክል፣ ኩሉ ሓሊፉ እዩ። ከም ዝበልኩኺ እውን ሊያ ደመይ ክልግሰላ እየ፣ ደሓን ክትከውን እያ ኢለ ክትረጋጋዕ ገይረ። ግን ኣብዚ ኩሉ ዘብጽሓክን ጉዳይ እኮ ኣይነገርክንን፣ እንታይ ድዩ? ኢለ ሓተትክዋ። ራሄል ንሳምሶም ጥምት ኣቢላ ርእሳ ድፍእ እንተብል እቲ ጉዳይ ኣብ በይንና ክትነግረኒ ከም ዝደለየት ተረዲኤ ዛዕባ እቲ ወግዒ ቀየርክዎ። ተላለይዮ በሊ ራሄል፣ ሳምሶም ይበሃል፣ ናይ ቀደም መማህርትና እዩ ኢለያ። ራሄል ኢዳ ሰዲዳ ምስ ተጨባበጡ፣ ሳምሶም፣ ምናልባት ትፈልጣ ዶ ነይርካ እንድዒ፣ ግን ንራሄል ንልያ መማህርትና ዝነበረት ምንኣስ ሓፍታ እያ በልክዎ። ሳምሶም ኢድ ራሄል ከይሰደደ፣ ብዙሓት ልያ እየን ነይረናና፣ ግን ልያ ዩዞን ስረውዶ ውርይቲ ነይራ እያ፣ ንሳ ዶ ትኸውን? በለኒ ከም ስሕቕ እናበልኩ። እወ ንሳ እያ፣ ኢድ ሰበይተይ ስድድ ኣብሎ፣ ወልፊ ከየትሕዘካ በልክዎ እንዳተላገጽኩ። ሳምሶም ክስሕቕ ጸኒሑ፣ ኣታ ክንደይ ትዛረብ ኢኻ ኮንካ? ወልፊ ከየትሕዘካ እንትብል እኮ ንዓይ ዝሓለኻ ትመስል። ቀናእ፣ ቀኒኤ ግዳ ዘይትብል ኢሉ ንሱ ብግድኡ እውን ተዋዘየ። ራሄል ክምስ እንዳበለት፣ ንምንታይ እያ ግን ልያ ሓፍተይ ዩዞን ስረው ተባሂላ? በለት ናባይ እናጠመተት። እዚ ይጽናሓልኪ ራሄላ፣ ግዜ ንበልዕ ኣለና። ንልያ ንኺዳ ዶ? በልኩ። እሺ፣ እንካ ዝግበሮ ኢላ እታ ጻዕዳ ጋውን ሂባትኒ። ንምንታይ ምዃኑ ስለ ዝተረድአኒ ከይተጨቓጨቕኩ ተቐቢለያ ኣብ ልዕሊ ክዳነይ ለበስክዎ። ቀጺላ ጸሊም ማስክ ኣቐበለትኒ። ሕዚ እውን ብዘይ ቀልዓለም ተቐበልክዋ። ራሄል ምስቲ ዶክተር ወዲ ሓትነኣ እዩ ኩሉ ጉዳይ ተዘራሪቦም ስለ ዝጸንሑ፣ ቀጥታ ንዓይ ናብ መመርመሪ ክፍሊ ወሲዱ ቸክ ምስ ገበረኒ፣ ንልያ ዝኸውን ደም ወሲዱ ኣመስጊኑ ተፈላለና። እቲ ጋውን ንዕኡ ገዲፈሉ፣ እቲ ማስክ እውን ናብ መጉሓፊ ደሪበዮ እየ ከይደ። ኣብ ሰብ ዘይበዝሖ ደረጃ እቲ ህንጻ ኣነን ራሄልን ኮፍ ኢልና፣ ሳምሶም ድማ ብቕድሚትና ደው ኢሉ፣ ሓደ ሓደ ናይ ኣውሮጳ ተጓንፎታት ብፍላይ ኣብ መጀመርያታት ዘጓንፍዎ እናዕለለ የስሕቐና ነይሩ። ኣብ መንጎ እዚ፣ "እዚ እዩ! እዚ እዩ!" ዝብል ድምጺ ሰማዕና። ራሄል ሰንቢዳ እንትትንስእ፣ ኣነ ናብቲ ድምጺ ዝሰማዕክዎ እንትርኢ፣ ሳምሶም ድማ ቀስ እናበለ ግልጽ በለ። ካብቲ ንሕና ኮፍ ኢልናሉ ዘለና ደረጃ ወዲእኻ ዝርከብ ባይታ ወይ መመሓላለፊ ክልተ ደው ዝበሉ ጎማረ ዝመስሉ ኣጉባዝ ኣለዉ። እቲ ዓንተቦ ዝተዛረበ መንእሰይ ደጊሙ ናባይ እናመልከተ፣ "ንሱ እዩ እኮ፣ ንሱ እዩ ዝዓዃይ፣ ዘይዓቕሙ ዝጥምት" በለ። ራሄል ስልኪ ናብ እዝና ገይራ፣ እተን ኣርባዕተ ደረጃ ብፍጥነት እናወረደት ናብኦም ኣበለት። ኣነ ቀስ እናበልኩ ተሳእኹ። "ረዳእ ሓወይ፣ በቲ ብዙሕ ሰብ ዘይጥቀመሉ ደረጃ ኣለኹ። በይዛኻ ቀልጢፍካ ብጽሐኒ" ኢላ ራሄል ብስልኪ ዝኾነ ስጉምቲ ከይውሰድ ዳርጋ ክትበክን እናበለት ትምሕጸኖም ነቶም ኣጓብዝ። ሽዑ እቶም ደቂ ኣኮታታ ምዃኖም ፈለጥኩ። ስድራና ተዳፊሩ እሞ ስቕ ኢልና ኣይንሓልፍን። ዘምህሮ ቅጽዓት ክንህቦ ኣለና በለ እቲ ሓደ። "በይዛኻ ተኽለብርሃን ሓወይ" እናበለት ራሄል ትልምኖ ነይራ። "ኣቤል ኣበይ ኣሎ?" ኢለ ኣቋረጸ። "ይቕረታ ኣቤል ሓወይ፣ ንሎሚ ሕለፍዎ።" ምሕጻንታኣ ትቕጽል ራሄል። "እንታይ ዝኾኑ እዮም እታ እዚኦም?" በለኒ ሳምሶም ተገዳስነት ብዘይብሉ ላዛ። "ደቂ ኣኮታታ እዮም ዕንቅፋት ፍቕርና። ተዳለው ግዳ፣ ንዓኻ እውን ኣይሕንድውልካን እዮም" በልክዎ ክጥንቀቕ ከም ዘለዎ ነጊረዮ። እቲ ሓደ ንራሄል ከም ድፋእ ኣቢሉ ካብ ቅድሚት እንተልግሳ ርእየዮ። "ኣታ" ኢለ ተወርዊረ ነቲ ዝደፍኣ ብቦክሲ መንጋጋኡ ኢለዮ ከርደድ እናበለ ገሊሱ። ምስቲ ሓደ ድማ በብኽዳንና ተሓናኒቕና ተተሓሓዝና። ራሄል ከተገላግለና ትፍትን ነይራ። እቲ ዝወቓዕኽዎ ክምለስ እንትብል ሳምሶም ብመፍትሕ ናይ ባጃጁ ናይ ገዝኡን ዝሓዘ ደርቢ ኣብ ርእሱ ወቒዑ ክወድቕ እናበለ ከርደደድ ኢሉ መንደቕ ሒዙ ተረፈ። ግን ሳምሶም ኣይመሓሮን። ኣነ ሰሚዐዮ ዘይፈልጥ ቋንቋ እናለፍለፈ ተወርዊሩ መጺኡ። ግዜ ከይሃቦ ብቦክስን ብርእሱን እናተበራረየ ደም ብደም ኮይኑ ክሳብ ዝወድቕ ወቕዖ። እቲ ወዲ ውንኡ ስሒቱ ብዝባኑ ኣብ መንደቕ ልሕስሕስ እናበለ ወሪዱ ኮፍ በለ። ኣነ ምስቲ ወዲ ተሓናኒቕና፣ ራሄል እውን ምግልጋል ገዲፋ ፈዚዛ ትርእየና ጸኒሓ። ሳምሶም ሕዚ እውን ዘይፈልጦ ቋንቋ እናለፍለፈ መጺኡ ነቲ ወዲ ምሳይ ተሓናኒቑ ዝነበረ መንጢሉ ወሲዱ ብተመሳሳሊ ቀጥታዊ ምስ ሓዉ ጎኒ ጎኒ ኮፍ ክብል ምስ ገበሮ ንዓይ እውን ሓነቐኒ። ጨቢጡ ክወቕዐኒ እንትብል፣ "ሄይ፣ ሄይ፣ ኣነ እየ ሳምሶም፣ ኣነ እየ፣ ተረጋጋዕ፣ ብስመ ኣብ በል" በልኩ ከም ድንን ኢለ። ኩነታት ንዓይ እውን ኣፍርሐኒ። ሳምሶም ዓይኑ ሰም ኣቢሉ ናብ ቀልቡ ግዲ ተመሊሱ ቋሕ ኣቢሉ፣ "ይቕረታ" ኢሉ ከይዱ ኣብቲ ደረጃ ርእሱ ደፊኡ ኮፍ በለ። ከይጸንሐ ቅንዕ እንትብል ገጹ ብረሃጽ ተጠላቕዩ ከንፈሩ እናንቀጥቀጠ ዝተረበሸ መስል። ራሄል ነቶም ደቂ ኣኮታታ ዝተጨነቐት ትመስል። ሕዝን ኢላ እንታይ ከም ትገብር ምውሳን ዝኣበያ ገሃንም ዝኾነት ትመስል። ንራሄል ኣጆኹ ዝዓይነቱ ኣብ ማእገራ ድርዝ ድርዝ ኣቢለያ ናብ ሳምሶም ቀስ እናበልኩ ከይደ። ብቕድሚቱ ኮይነ ኣብ ማእገሩ ድርዝ ድርዝ እናበልኩ፣ "ደሓን ዲኻ ሳምሶም?" በልኩ። ሳምሶም ነዊሕ ኣተንፊሱ፣ "እንድዒ፣ እንትሓርቕ ዝመጸኒ ጋኔን ኣሎ በጃኻ" በለኒ። "በይዛኻ ርእስኻ ኣይተእምኖ፣ ከምኡ ዝበሃል ነገር የለን። እንታይ ኢኻ ኸ ክትልፍልፍ ዝጸናሕካ? ትፈልጦ ዲኻ?" ኢለ ከም ስሕቕ ኢለ ሓተትክዎ። ሳምሶም እውን ከም ስሕቕ ኢሉ፣ "ናይ ጣልያንኛን ናይ እስጳኛን ሕውስዋስ ቋንቋ እዩ ከም ዘለካ ምሽ? ዓጣሮ ደቂ ሻርሙጣ ዝዓይነት እዩ ክብል ጸኒሐ" በለ። "ክልቲኡ ቋንቋ ትመልኽ ማለት ድዩ?" ኢለ ሓተትክዎ። "እወ" በለ ከም ቀሊል እንዳምሰለ። ኣነ ክዛረብ እንትብል በቲ ኮፍ ኢለዮ ዘለና ደረጃ እቲ ዶክተር፣ እቲ ወዲ ሓትነኣ ንራሄል ብፍጥነት ወሪዱ ሓሊፍና ናብቶም መንደቕ ተደጊፎም ዘለዉ ጉባዝ ደቂ ኣኮታታ እናምርሐ፣ "እንታይ ተፈጢሩ ራሄል?" ኢሉ ንራሄል ሓተታ። ድንን ኢሉ ናይቶም ኣጉባዝ ክሳድ በብታራ ብኽልተ ጻብዕቱ እናተንከፈ ስርዓት ምስትንፋስ ኣረጋገጸ። "እንታይ ተፈጢሩ?" በላ ዳግማይ ንራሄል ተመሊሱ። ራሄል ክትምልሰሉ እንትብል በቲ ንሕና ዘለናሉ ደረጃ፣ "ዶክተር፣ ዶክተር" እናበለት ሉል ብፍጥነት ወሪዳ ንዓይ ዘስተብሃለትለይ ኣይትመስልን። "ዶክተር ደሓን ዲኻ? እናጸዋዕኩ ክትሰምዓኒ ኣይከኣልካን" በለቶ። እቲ ዶክተር ክምልሰላ ክብል ሳምሶም ቀስ ኢሉ እናተንስአ፣ "ሉለይ" በለ ብስንባደ። "ሳመይ" ኢላ ንሳ እውን ኣብ ኣፍ ልቡ ብሓደ ኢዳ ድግፍ ኢላ ሰንበደት። ብፍጥነት ክልቲኦም ቀሪቦም ተሓቋቆፉ። ሳምሶም ንሉል ምስ ሓቆፋ፣ "እንታይ በዲለኪ? ጨንኪልክለይ ሉለይ" ኢሉ ሸርተት እናበለ ተንበርኪኹ ርእሱ ኣብ ከብዳ ለጢፉ በኸየ። ቃል ኣየውፅአን፣ ስቕ ኢሉ ንብዓቱ እውን ይወርድ ነይሩ። ሉል ብቕድሚቱ ምእታው ምብራሕ ዝጀመረ ጎተና ጸጉሩ እናደረዘት ስምዒታ ንምቁጽጻር ትምኩር ዘላ ትመስል። ሓንቲ ዘለላ ንብዓት እውን ኣየውረደትን። ሉላን ሳምሶምን ተሓቋቒፎም እናሃለዉ እቲ ዶክተር ስልኪ ደዊሉ ከይዘንግዐ ክልተ ሓኻይም ዊልቸር ሒዘን መጻ። ነቶም ኣጓብዝ ሒዘናኦም በቲ ዝመጻሉ መመሓላለፊ ኮረድዮ እናደፍዓ ሒዘናኦም ከዳ። "ይኣኽለካ በቃ ተስእ" ኢላ ሉል ንሳምሶም ኣተንስአቶ። ግን ንሱ ተሲኡ እውን ሓቒፍዋ ገጻ ኣብ መንጎ ክሳዳን ማእገራን ሸጒጡ ከም ሓድሽ ክበኪ ጀመረ። ኣብ መንጎ እዚ ንዶክተር ራሄልን ብዛዕባ ሉልን ሳምሶምን ሕጽር ዝበለ መብርሂ ይህቦም። ራሄል ከንፈራ ብኸንፈራ እንዳረምጠጠት፣ እቲ ዶክተር ድማ ርእሱ እናነቕነቐ፣ "ብጣዕሚ ዘሕዝን ዛንታ እዩ" በለ። እቲ ዶክተር ቅይዕ ኣምሲሉ፣ "ይኣኽለኩም እባ እሞ፣ ሕዚ ኮፍ ኢልካ ናይ ምዝርራብ ግዜ እዩ" ኢሉ ክፈላልዮም ምስ ገበረ፣ "ንኺድ እስከ ኣብዚ ሆስፒታል ናብ ዘሎ ጽቡቕ መናፈሻ ኮፍ ንበል" ኢሉ ድማ መሪሕና በቲ ደረጃ ወረደ። ሳምሶምን ሉልን ኢድ ንኢድ ተተሓሒዞም እንትስዕቡና፣ ኣነን ራሄልን እውን ተኸተልናዮ። ኢድ ንኢድ ከይተተሓሓዝና ኣብቲ መናፈሻ ኣብ ዙርያ ክቢ ጠረጴዛ ከቢብና ኮፍ ምስ በልና ስቕታ ስዒርና እዩ። እቲ መናፈሻ ሓኻይም እዚ ሆስፒታል ጥራይ ዝጥቀምሉ ስለ ዝኾነ ብዝሒ ሰብ ኣይረኣየን እዩ። ካብ ዋጭዋጭ ነጻ እዩ። እቲ ዶክተር ዘረባ ጀመረ። ሚኪ የቐንየልና። ኣብ ትሕቲ ፈጣሪ ሳላኻ ሊያ ሓፍትና ካብ ኮማ ወጺኣ ኣላ። ራሄል ግን ደሓን ሊያ ሓፍተይ መላጥ ክትከውን ስለ ዘብቃዕኽያ ኢሉ ተላገጸ። ራሄል የስ ኢላ ብኾፍና ሓቖፈትኒ እሞ ኡፍ ተመስገን በለት ናብ ሰማይ እንዳኣንቃረረት። ኣነ እንታይ ገይረ? ሳላ ናትካ ጻዕሪ ዶክተረ፣ ክብሪ ይግበኣካ ኢለ ኢደይ ሰዲደሉ። ተጨባበጥና። ዶክተር እናተንስአ፣ በሉ ኣነ ክኸይድ ኣለኒ፣ ንስኻትኩም ክሳብ ድላይኩም ጽንሑ። እዚ ጽቡቕ መናፈሻ ካብ ክፍሊት ነጻ እዩ ኸኣ ኢሉ ክምስ ኣቢልና ስድር ስድር ኣቢሉ ኸደ። ከም ምልስ ኢሉ፣ ሉል፣ ናትኪ ወለዲ ቅድሚት ክርእዮም እየ፣ ሕራይ ኣይትጨነቒ ኢልዋ። ሉል ብኽምስታ፣ እሺ የቐንየለይ ዶክተረ እንትብሎ ኸደ። ሳምሶም ብስስዐ ዓይኑ እናጠመታ፣ ወለድኺ ኣይጠዓዩን ድዮም ፍቕረይ? ይቕረታ ሉሉ ክብል እየ ኢሉ ከም ሕፍር በለ። ኣይትሸቑረር ደሓን ሳመይ፣ ከም ቀደምካ ፍቕረይ፣ ሉለይ፣ ገነተይ፣ ውህብተይ በለኒ በለቶ። ኣይብለክን ይቕረታ። ኦሮማይ ሰብኣይ ኣለኪ እዩ፣ ስለዚ እዞም ቃላት ካብኡ ጥራሕ ኢኺ ክትሰምዕዮም ዝግባእ ኢሉ ተዛረባ። ሉል ከም ክምስ ኢላ፣ ኣብ ልዕለኻ ዝገበርክዎ ጌጋ ምንባሩ ምስ ኮነ እዩ ተረዲእኒ። ብውሳነይ ድማ ብጣዕሚ ተጣዒሰ። እታ ደብዳበ ንዓኻ ብምጽሓፈይ ኣብ ሓፍተይ መልእኽቲ ስለ ዝገደፍኩልካን ብጣዕሚ እየ ዝጠዓስ በለት ሕንቕንቕ እናበላ። ንምንታይ ትጠዓሲ ደኣ? በለ ሳምሶም ኣትኲሩ እናጠመታ። ንስኻ ኣብ ኣውሮጳ ኮይንካ ትሰደለይ ዝነበርካ ቅርሺ ክሳብ ካብ ዩኒቨርሲቲ ተመሪቐ ዝወጽእ ሙሉእ ንሙሉእ ኣውጺኤ ተጠቂመሉ ኣይፈልጥን ነይረ። ብጣዕሚ ዝተጸገሙ ኣረጋውያን ወይ ህጻውንቲ እንትረክብ ጥራይ ንእሽተይ ወጻኢ ገይረ ይሕግዞም ነይረ። ጎኒ ጎኒ ትምህርተይ ድማ ብዛዕባ እቲ ንሃንጾ መሐብሐቢ ህጻናት ኣረጋውያን ምስ በዓል ሞያ እናተማኸርኩ ብባዕለይ እውን መጽናዕቲ እናገበርኩ ሙሉእ ንሙሉእ ፕሮጀክት የዳሉ ነይረ። ካብ ዩኒቨርሲቲ እንትምረቕ ሙሉእ ንሙሉእ ናብ ተግባር ኣተኹ። መጀመርያ ነቲ መሐብሐቢ ትካል መህነጺ ዝኸውን መሬት ካብ መንግስቲ ክሓትት ነይሩኒ። ግን ኣብ ዝደለኽዎ ግዜ ክውድኡለይ ኣይከኣሉን። ጉቦ ስለ ዝደለዩ ይመስለኒ ሎሚ ጽባሕ እናበሉ ህልኽ ኣቢሎምኒ። ነቲ ፕሮጀክተይ በቲ ንህዝቢ ዝህቦ ረብሓ ዘይኮነስ በቲ ንውልቀ ረብሓኦም ዝህቦ ረብሓ እዮም ዝርእይዎ። ኣነ ድማ ብሓሳቦም ሓሪቐ ዕውርቲ ተዓሪፋ እውን ክርእዮም ኣይደለኹን። ብኣኣቶም ተስፋ ቆሪጸ ካልእ መዳርግቲ ዘለዎም ዘይመንግስቲ ትካላውያን ናብ ምንዳይ ኣበልኩ። ሽዑ እየ ምስ ሰርዒ ዝተፋለጥኩ ኢላ ዘረባኣ ደው ኣቢላ ብኒሕ ከንፈራ ነኸሰት። ሰርዐ መሳርሕተይ እቲ እንዳ ራሄል ገዛ ኦዲተር ኮይኑ ክኣቱ ዕድል ዝፈጠረለይ ናብ ሓሳበይ መጸ። ግን ናይ ሽም ምምሳል ኢለ ከጻሪ ኣይደለኹን። ኩልና ስቕ ኢልና ጥራሕ እንትጠማመት ሉል ዘረባኣ ክትቅጽል። ወለዲ ራሄልን ሊያን ቅልቅል ኢሎም ናባና ክመጹ ማዕረ ኮይኑ። ምስ ራሄል ሰንቢድና ብማዕረ ደው በልና። ኣቦኣ ንራሄል፣ "ኮፍ በሉ እስኪ፣ ኮፍ በሉ" እንትብሉ ብሓልዮት ድምጺ ውሽጠይ ተረጋግዐ። ምስ ራሄል ትጥምምት ኢልና ኮፍ በልና። ክልቲኦም ወለዲ ኮፍ ከይበሉ ኣደ ራሄል ክዛረባ ጀመራ። "ሚኪኤለይ ሽምካ ሓቀይ? ከምታ ንልያ ጓለይ ከም ቅዱስ ሚኪኤል ኮይንካ ዝበጻሕካላ፣ ከምኡ ቅዱስ ሚኪኤል ኣብ ጭንቀትካ ኩሉ ይብጽሓልካ። ልያ ጓለይ ኣብ ትሕቲ ፈጣሪ ሳላኻ እያ ድሒና ዝወደይ። ንዝደለኻዮ ኩሉ ኣብ ጎንኻ ኣለና። ደጊም ወዲ ገዛ ኣባል ስድራና ኢኻ" ኢለን ንሰብኣየን እናጠመታ፣ "ኣይኮነን ድዩ ባህቲ ሓወይ?" በላ። "ልክዕ ኣለኺ። ራሄል ጓለይ ድራር ምሳና ኢኹም። ንሳቶም መሓዙትኩም እውን ሒዝኩሞም ምጹ። ሚኪኤለ ከይትቐሪ፣ ብዙሕ ንዘራረበሉ ጉዳይ ኣሎ። እሞ ሮማን ሓፍተይ፣ ንኺድ ዶ? እዞም መናእሰያት ከይንርብሾም" በሉ። "ሚኪኤለ ወደይ፣ ከነመስግነካ ኢና መጺና፣ ድራር ከይትቐሪ" ኢለን እተን ሰበይቲ ተተሓሒዞም ከዱ። ካባና ምስ ተሰወሩ ነዊሕ ኣስተንፊሰ። ራሄል፣ ኣቦኺ ግን ናይ ደሓን ድዮም? ኣዘራርባኦም ምቾት ኣይሃበንን በልክዋ። ሚከይ፣ እንታይ ድዩ መሲልካ? ንልያ ዝወቓዕኩሉ ምኽንያት ንኣቦይ ንስኻ ኣብቲ ናይ ኣፍራስ መኽዘን ከም ዝዓመጽካኒ፣ ሕማቕ ሰብ ምዃንካን ካልእን ኣጋኒና ወሳሲኻ ሓስያ ስለ ዝነገረቶ እኳ እዩ በለትኒ። እንታይ? በልኩ ኣፈይ ሒዘ። እወ፣ ንምንታይ ከምኡ ከም ዝገበረት እንትሓታ ድማ ሚኪ ናተይን ናይ በይነይን ጥራይ እዩ ኢላትኒ ናብ ብራንዳ ከይዳ ደው እንትብል ሓሪቐ ርእሳ ጨዲደያ። ኣጆዃ ሚከይ፣ ምስ ረዳ ሓወይ ኮይነ ልያ ዝበለቶ ኩሉ ሓሶት ምዃኑ ግን ኣነን ንስኻን ፍቑራት ምዃንና ንኣቦይ ተዛሪበዮ ኣለኹ። ስለዚ ብዛዕባኡ እዩ ምሸት ከዘራርበካ ዝኸውን። ግን ማሚ ብዛዕባ እዚ ኩሉ ኣይትፈልጥን እያ። ንልያ ኣነ ከም ዝወቓዕኽዋ እኳስ ኣይተነገረትን። ኣብ ደረጃ ከም ዝወደቐት እያ ተነጊርዋ። ምኽንያቱ ደም ብዝሕን ሽኮርያን ስለ ዘለዋ እዩ። ከይትፈርሕ ፍቕረይ፣ ምሸት ንኣቦይ ከነእምኖ ኢና። ኣቦይ ፍቕርና እንድሕር ኣሚኑሉ ድማ ማሚ ኮነት ኣሕዋተይ ክቕበልዎ እዮም። ረዳእ ሓወይ ኣብ ቤተሰብና ተሰማዒ ስለ ዝኾነ ንሱ እውን ክሕግዘና እዩ። ኣይኮነን ድማ ገዛኦም ገዲፍናሎም ወላ ሃጽ ንብል። ኣነን ንስኻን ምንም ኣይፈላልየናን እዩ ብዘይካ ሞት። እናበለት ራሄል ኢደይ እናደረዘት ከተተባብዐኒ ጀመረት። እሺ ፍቕረይ፣ ብኣኺ ይተኣማመን እየ። ኣምላኽ ንዓኺ እንትህበኒ ኸኣ ኣብ ልዕሊ ኩሉ ፈተነታት ዓለም ዝሓየልኩ። ንስኺ ምሳይ ክሳብ ዘለኺ ዘፍርሐኒ ነገር የለን በልኩ ዓይኒ ንዓይኒ እናተጠማመትና። ኣሕ፣ እወይ ኣነ ኢሉ ሳምሶም ጠረጴዛ ወቕዐ። ንሕና እውን ከምዛ ናትኩም ተባሂልና ነይርና ኢና። በይዛኹም እስከ መወዳእታኹም ካባና ይምሓርኩም በለ። ኣነ ከም ዝጠለምኩኻ ዲኻ ትሓስብ? ፍቕርና ከም ዘኽተመ ዲኻ ትኣምን? በቃ እዚኣ እያ ዓቕምኻን ዓቕልኻን ሳምሶም? በለት ልያ ብነድሪ። እንታይ ድሕሪ ንስኺ ጎጆ ምቕላስኪ እንታይ ክኣምን ትደልዪ ሉሊ? ሓፍተይ፣ ናትኪ ናይ ሓዳር መጀመርያ ናትና መወዳእታ ፍቕርና ምዃኑ ኣይተረድኣክን ድዩ? በለ ሳምሶም ብኣሽካዕላል ቃላት። መዓስ እሞ እቲ ብድሕረኻ ዝኾነ ነገር ወዲእኻ ሰሚዕኻኒ? ንምፍራድ ትሃጽጽ ኣለኻ ሳምሶም እምበር። በለት ሉሉ እውን። ብድሕረይ ዝኾነ እሞ ኣብ ሓፍትኺ ኣርባዕተ ቃላት ጥራሕ ዝሓዘ ደብዳበ ብምግዳፍ እኮ ገሊጽክለይ ሉል። እንታይ ነይርዎ ከም መተሓዛዘኒ እንተኾነኒ ክልተ ሰለስተ ሉሓት እንትጽሕፍለይ። ኣብቲ ሉሕ ናይ ንብዓትኪ ንጣብ ኣሰር እንተትገድፍሉ ንዓይ ንሳምሶም ኣፍቃሪኽስ ብኣርባዕተ ቃላት ጥራሕ ትፈትሕኒ ትፈላለይኒ? እዋይ ጓሂ ክልተ ሞት እዩ። በለ ሳምሶም። ሳምሶም፣ ሕዚ እውን ወዲእኻ ስምዓኒ። ሉል ብቁጥዐ ደጊማ ተዛረበት። ሉል እንትቁጣዕ መፍርሒት እያ። ራሄለይ እንትቁጣዕ ግን ጽብቕቲ እያ። ሳምሶም ዝግ ኢሉ ንቁጥዓ ብቁጥዐ ይመለሰላን። ሉል ተቋረጸቶ ዛንታ ቀጸለት። ናይ ሉል ዛንታ ነዚ መስል። እቲ ዝተፋለጠቶ ሰርዒ ዝበሃል ሰብ ከም ዝሓሰብክዎ እቲ መሳርሕተይ ኣይኮነን። ንሱ እውን ኣብ ሰናይ ምግባር ብሰፊሕ ሓሳብ ክነጥፍ ድሌት ከም ዘለዎ ገልጸላ። ሰሙን ኣብ ዘይመልእ ሌላኦም ድማ እቲ ኣብ ሰናይ ምግባር ከውዕሎ ዝመደበ ሚልዮናት ገንዘብ ናብ ናይ ሉል ሕሳብ ባንክ ከመሓላልፈላን መንግስታዊ ኮነ ዘይመንግስታዊ መዳርግቲ ትካላት ከይተጸበዩ ብባዕሎም ክብገሱ ሓበራ። ሉል ብዘርኣያ እምነት እኳ እንተተደነቐት ንሓሳቡ ካብ ልባ ኣይተቐበለቶን። ናይ ሓባር ሕሳብ ባንክ ከፊቶም ገንዘብ ናብኡ ክገብሩ ከም ዝግባእ ሓበረቶ። ሰርዐ ግን ሓንጊዱ፣ ብፍጹም፣ ንሕና ኣብ ሰናይ ምግባር እንነጥፍ ሰባት ገዛና ኣብ ሰማይ እዩ። ስለዚ ኣብ ምድሪ እናሃለና ከም ርግቢት ለዋሃት ካብ ጥርጣረ ነጻ ክንከውን ኣለና ኢሉ ሓሳቡ ገለጸላ። ሉል ንሰናይ ምግባር ዘለዎ መትከል ኣድኒቓን ንኢዳን ኩሉ ገንዘቡ ዘይኮነስ 2 ሚልዮን ጥራሕ ናብ ሕሳባ ከስግረላ፣ ክሳብ ሽዑ ብ4 ሚልዮን ክንቀሳቐሱ ኣእሚናቶ። ሰርዐ ከይወዓለ ከይሓደረ 2 ሚልዮን ናብ ሕሳብ ባንክ ኣታዊ ገይርላ። ኣብ ልዕሊ ሰርዐ ድማ ፍጹም እምነት ኣሕደረት። እዚ ካብ ዝኸውን ድሕሪ ሓደ ሰሙን ሰርዐ ናብ ሉል ደዊሉ ነቲ ክሰርሕዎ ዝሓስቡ መሐብሐቢ ህጻናት ዝውዕል 4.5 ሚልዮን ዝሽየጥ ሰፊሕ ሌጣ መሬት ከም ዝረኸበ፣ እንድሕር ቅርሺ ዘይብላ ወላ እቲ ፍርቂ ሚልዮን ባዕሉ ክምልኦ እዩ፣ መሬት ከየምልጦም ከይወዓሉ ከይሓደሩ ክገዝእዎ ይሕብራ። ሉል እቲ ስፍሓት መሬት እቲ ዋግኦን እንትገልጸላ ብጣዕሚ ሕሳር እዩ ኮይንላ። ብጣዕሚ ተሓጒሳ። ንጽባሒቱ ድሕሪ ሰዓት 4 ሚልዮን ኣብ ሳምሳናይት ሒዛ ሰርዐ ናብ ዝቖጸራ መንበሪ ገዛ ትኸይድ። ሰርዐ ኣብ ገዛኡ ድግስ ከም ዘለዎ ዓይነት ዝብላዕ ዝስተ፣ ዕምበባ ነስኒሱ ዝቑረስ ኬክ ከይተረፈ ኩሉ ኣማሊኡ ጸኒሕዋ። እቲ ደላልን ሸያጥን ክሳብ ዝመጹ ተባሂሉ ሰርዐ ብዛዕባ እቲ ዝሃነጽዎ መሐብሐቢ ትካል ሰሰናዩ እናዕለለ ሉል ብሓጎስ ጥራሕ ፈንጢዛ ካብ ብርዚ ወይኒ ጥዕም ተብል። ካብቲ ተቐሪቡ ዝነበረ ኬክ ብዙሕ በሊዓ። ግን ጌና ፍርቂ ብርጭቕ ብርዚ ወይኒ ከይወደአት በጺሓቶ ዘይትፈልጥ ጫፍ ሰገነት ሓጎስ ተሰቒላ ብዝኾነን ዘይከውንን ምስሓቕ ጀመረት። ጽንሕ ኢሉ ሰርዐ ከም ድብዝዝ ዝበለ ምስሊ ኮይኑ ሳምሶም ኣፍቃሪኣ መሲሉ ይረኣያ። ኣብ መወዳእታኡ ኩሉ ነገር እናደብዘዘ ሽፋን ኣዒንታ ንምቕላዕ ይኸብድዋ። ብድሕሪኡ እንታይ ከም ዝኾነ ኣይትፈልጥን። ንጽባሒቱ እንትነቅሕ ጥራሕ ዝባና ኮይና ዓርሳን ኣብ ከባቢ ሕፍረታቱ ዘላቶ ዓራትን ብደም ካልእ ፈሳስን ተጨማሊቑ እዩ። ሕማቕ ጨና ሸቲትዋ ዕውልውል እናበላ ኣካላ ካብ ምድካም ዝተለዓለ ምእዛዝ እናኣበያ እንታይ ከም ዝተፈጥረ ንምዝኽኻር እንትምኩር ብጎኒ ዓራት ኣብ ዝርከብ ኮሜዲኒ ዝተቐመጠ ወረቐትን ፍላሽን ረኣየት። እቲ ወረቐት እንተንብቦ ንገባሪ ሰናይ ብፍጹም እምነት ሰብ ዝኣምን ሰብ መወዳእታኡ እንታይ ከም ዝኸውን ንምፍላጥ እቲ ፍላሽ ከፊትኪ ረኣይዮ ዝብል ጽሑፍ ረኸበት። ሉል ነብሳ ብኣንሶላ ጥራይ ሸፊና ብፍጥነት ኣእጋራ መሬት ረጊጾም ክትስድር እንትብል ከም ቃሕታኣ ብፍጥነት ክትስድር ኣይከኣለትን። ኣእጋራ ተተሓሒዞም ቀስ እናበለት ኣብ ሳሎን ናብ ትርከብ ፍላት ቲቪ ኣብሪሓ እቲ ፍላሽ ከፈተተቶ። ንምርኣይ ብዝኸብድ ኣብቲ ሰፊሕ ዓራት ንሳ ራቖይታ ብዝባና ተዘርጊሓ ኣዒንታ ደኺሞም ምቕላዕ እናኣበይዋ ሰርዐን ሓደ መንእሰይን እውን ጥራሕ ዝባኖም ኮይኖም ሰርዐ ናብ ሕፍረታ ዝኾነ ቅብኣት ክሬም እናቐብአ ምስቲ ብርእሲ ሉል ዘሎ መንእሰይ እናተጠማመቱ ክምስምስ እናበሉ ሕፍረቱ ድልው እንትኾነሉ ኣእጋራ ከፊቱ ይራኸባ። እቲ ሓደ ወዲ ሕፍረቱ እናመዓራረየ እናመኮረ፣ እቲ ዝቐርጽ ድማ "እረ ቅልጥፍ ቅልጥፍ በሉ፣ ኣብዚ እናሃለኹ ክለቆ" ኢሉ እናተዛረበ ስማዕ። ሉል ካብዚ ንላዕሊ ክትርኢ ዓቕሚ ኣይነበራን። እቲ ቲቪ ኣጥፈአታ። ወንጨርጨር እናበላ እቲ ክፍሊ እንትሪኦ ኣብ ልዕሊ ናይ ሳሎን ጠረጴዛ ዝነበረ ሳምሶናይት ሪኣ እንትኸፍቶ መትሓዚ ጡባን ወረቐትን ጥራይ እያ ረኺባ። ኣብታ ብጣሽ ወረቐት "ሰናይ ምግባር ዝበሃል የለን፣ ፍጹም እምነት ዝበሃል የለን። እዚ ኩሉ ኣዳምን ሄዋንን ካብ ገነት እንትባረሩ ኣብኡ እዮም ሓዲጎሞ ወጺኦም" ይብል። ሉል ጠንካራ እያ። ካብቲ ንዓኣ ዝበጽሓ በደል እቲ እሙን ኣፍቃሪኣ ዝበጽሖ በደል እንትፈልጥ ክስምዓ ዝኽእል ጓሂ ሓሲባ ኡይ በለ ጉርዕ መጽኣ። ግን ኒሓ ንውሽጣ ዓሚቓ ኣስተንፈሰት። ሻወር ወሲዳ ክዳና ለቢሳ ናብ ፖሊስ ጣብያ ኣምሪሓ። ኩሉ ዝገጠማ ኣመልከተት። ክሲ ኣእትያ ከጻርይዎ ምዃኖም ዝበጽሕዎ ድማ ከም ዘፍልጥዋ ሓቢሮም ስልኪ ቁጽሪ ሂቦም ናብ ገዛኣ ተመልሰት። ኣይደወሉላን። ድሕሪ ብዙሕ ምልልስ ግን መወዳእታ ዝበጽሕዎ ኣፍለጥዋ። እቲ ገዛ ኣፓርትመንት ናይ ሰርዐ ዘይኮነስ ክራይ እዩ። እቲ ሰርዐ ዝበሃል ሰብ ምስ መሻርኽቱ ድማ ብዙሓት ከበድቲ ወንጀላት ዝፈጸመ ተደላይ ሓደገኛ ገበነኛ ምዃኑ ኣብ ቀረባ ግዜ ንኽሕዝዎ ይጽዕሩ ከም ዘለዉ መርድእ ነገርዋ። ሉል ድሕሪ ብዙሕ መጎት እቲ መሐብሐቢ ትካል ክምስረት ከም ዘለዎ ወሰነት። ስለዚ እውን ንሳምሶም ኣፍቃሪኣ እቲ ዘጋጠመ ከይነገረት ኣብ ኣውሮጳ ንገለ ዓመታት እናሰርሐ ክጸንሕ ትነግሮ ነይራ። ግና ሳምሶም ንዓኣ ከይነገረ ካብ ኣውሮጳ መጺኡ ሓደ ምሸት ኣዲስ ኣበባ ከም ዘሎ ጽባሕ ኣብ መቐለ ኣሉላ ኣባ ነጋ መዕርፎ ነፈርቲ ንኽበጽሕ ተወኪስዋ። ነዚ እዩ ድማ ሉል እቲ ዝሓልምዎ መሐብሐቢ ትካል ኣይተሰርሐን ካብ ትብሎ ኣብ ህሞት ብዝመጸላ ሓሳብ ምስ ካልእ ሓዳር ከም ዝመስረተት ከተፍልጦ ዝወሰነት። ኣብ ሓፍታ ድማ ንሳምሶም ደብዳበ ኣቐሚጣትሉ። ከም ናይ ሉል ሓሳብ ካብቲ መጭበርበሪ ሰርዐ ኣብ ሕሳብ ባንካ ናይ ዝተረፈ ቅርሺ ዝተወሰነ ዓመት በይና ለፊዓ እቲ መሐብሐቢ ትካል ምስ ሃነጸት ንሳምሶም እቲ ዘጋጠመ ገሊጻ ይቕረታ ክትሓቶ እዩ ነይሩ። ግን ክልቲኦም ኣብ ዘይሓሰብዎ ኣጋጣሚ ተራኺቦም። ብርግጽ ሉል እቲ መሐብሐቢ ትካል ጀሚራቶ ኣላ። ሰፊሕ መሬት ገዚኣ ንግዚኡ ሰለስተ ክፍሊ ገዛ ጥራሕ ሃኒጻ ኣርባዕተ ኣረጋውያን ሓሙሽተ ህጻውንቲ ምሕብሓብ ጀሚራ ኣላ። ናብዚ ሆስፒታል ዝመጸትሉ ምኽንያት እውን ካብ ትሕብሕቦም ክልተ ኣረጋውያን ስለ ዝሓመሙ ንኽትሕክሞም እዩ። ሉል እዚ ኩሉ እንትነግረና ንሳ ምንም ከም ዘይተፈጥረ ኣቕሊል ኣቢላ እንትኸውን፣ ሰለስቲና ግን እናነባዕና ኢና ክንሰምዓ ዝተገደድና። ሳምሶም ድማ ናብ እግራ ወዲቑ ንይቕረታ ተማሕጸና። ንሳ ተሲኣቶ፣ ተሓቋቒፎም ድማ ተሰዓዓሙ። ኣብ መወዳእታ ናብዚ መሐብሐቢ ትካል ኣነን ራሄልን እውን ተሓዊስናዮ ከነስፍሖ ራሄል ሓሳብ ኣቕረበት። ኣነ እውን ብሓሳባ ተሰማማዕኹ። ሳምሶም ብወገኑ እውን ክሳብ ባጃጅ ምሻጥ ዝከኣሎ ኩሉ ከም ዝገብር፣ ሽም እቲ ማሕበር ድማ ናብ ሉሳራሚ ክቕየር ሓሳብ ኣቕረበ። ሉል ብመከራን ሕርቃንን ዘይነብዐት ናይ ታሕጓስ ንብዓት እናሓበሰት፣ ብጣዕሚ እየ ተሓጒሰ። ንሉሳራሚ ህጻናት ኣረጋውያን መሐብሐቢ ውልቂ ትካል ኢላ ኢዳ ዘርጊሓ ኣብ ኣየር ኣንሳፈፈቶ። ሳምሶም ቀጺሉ ኢዱ ብምስዳድ ኣብ ልዕሊ ሉል ገበሮ። ራሄል ሰዓበት። ኣብ መወዳእታ ኣነ እውን ኣርከብኩ። ብሓባር ድማ ሉሳራሚ ኢልና ኢድና ንላዕሊ በቲና ብሓባር ሰሓቕና። ኣርባዕቲና ናብቲ ሉል ዝጀመረቶ መሐብሐቢ ኣረጋውያንን ህጻውንትን ክንከይድ ሓሲብና ካብቲ መናፈሻ ሆስፒታል ክንትስእ እንትብል፣ ሓንቲ ጓል ካብተን ናይ ገዛኦም ሰራሕተኛታት ናብ ራሄል ጽግዕ ኢላ፣ "ሊያ ራሄል ሓፍተይ እንተዘይረኣኹዋ" ኢላ ተሸግር ከም ዘላ ተዛረበታ። ራሄል ክትከይድ እንትብል፣ ሉሉ እውን ነቶም ኣረጋውያን ክትሪኦም ከም ትደሊ ሓሳብ ኣቕረበት። ንሕና ኣብ ደገ ኣብ ናይ ሳምሶም ባጃጅ ከም ንጸንሐን ሓቢርናየን፣ ንሳተን ናብቲ ሆስፒታል ውሽጢ፣ ንሕና ድማ ንደገ ተፈላለና። ኣብ ናይ ሳምሶም ባጃጅ ውሽጢ እንትትጽበ ራሄል ብዙሕ ከይዝጸንሐት መጺኣትና ናብቲ ባጃጅ ናይ ሳምሶም ኣትያ ኮፍ በለት። ሳምሶም ብዛዕባ ሊያ ሓተታ። "ደሓን እያ ሳምሶም ሓወይ፣ ምሸት ናብ ገዛ ክትምለስ ከም ትኽእል እውን ዶክተር ሓቢርኒ" ኢላ ራሄል ብፍቕሪ ዓይኒ ክትጥምተኒ ጸኒሓ ብኢዳ ኣብ ኣፍ ልበይ ከም ውቃዕ ኣበለትኒ። ኢደይ ከፊተ ናብ ሕቑፈይ ኣእተኽዋ። ሉል ከይጸንሐት ክልተ ኣረጋውያን ኣደን ኣቦን ሒዛ ክትመጽእ ምስ ረኣኹ ቅልጥፍ ኢለ ወረድኩ ካብታ ባጃጅ። ሳምሶምን ራሄልን እውን ደድሕረይ ወረዱ። ዋላ እኳ ተጓይና እንተቐረብና ሉል ምድጋፍ ከም ዘየድልዮም ሓበረትና። "ሚከይ፣ መኪና እኮ ሒዘ ኣለኹ። ንዞም ወለዲ ንምንታይ ምሳና ዘይከዱ?" በለት ራሄል ከም ህፃን ቆልዓ ሓሳባ ንዓይ ከይገለጸት ወይ ከየፍቀደት ኣይትውስንን። እዚ ባህሪኣ ዝፈትዎ እየ፣ ግን ብባዕላ ክትውስን እየ ዘተባብዓ። ብናይ ራሄል ሓሳብ ተሰማማዕና። ሳምሶምን ሉልን ብባጃጅ እናመርሑና ናብቲ መሐብሐቢ ትካል ተበገስና። ራሄል መኪና እናዘወረት፣ "ሊያ ሓፍተይ ከኣ ንሚከ መስግንለይ ኢላትኒ" ኢላ ክምስ በለት። "ሊያ ግን ብጣዕሚ ለቢም ሓቀይ? ርኢኺ፣ ናተይ ደም ኣብ ውሽጣ ምስራሕ ጀሚሩ ማለት እኳ እዩ" ኢለ ሰሓቕክዋ። እቲ መሐብሐቢ ትካል ካብ ከተማ ርሒቑ ኣብ ሰፊሕ ጎልጎል ተሃኒጹ ሰለስተ ገዛውቲ ጥራይ እዩ ዘለዎ። ሰፊሕ ህንጻ ተሃኒጽዎ ኣብ መእተዊ በሩ ብዓብዪ ታቤላ ሉሳራሚ ህፃውንቲ ኣረጋውያን መሐብሐቢ ውልቃዊ ትካል ዝብል ተሰቒልዎ ክርኢ ብሕልናይ ሰኣልክዎ። ናብ ውሽጢ ኣቲና ርኢናዮ። ብጣዕሚ ዘሐጉስ እዩ። ናይቶም ተሓብሐብቲ ሓጎስ ይተኣታተወልካ። ሰብ ከዕልሎም ብጣዕሚ እዮም ዝደልዩ። ብቐሊሉ እዮም ዝቀራረቡኻ። እቶም ህፃውንቲ ከም ዓበይቲ ኣሕዋቶም ሓሲቦምና እዮም። እቶም ዓበይቲ ድማ ከም ደቆም ሪኦም ምኽርን ሕሉፍ ታሪኽን እናዘንተው ክምስ የብሉኻ። ምስኦም ክትጸንሕ ገለ ተሓዚ ነገር ኣለዎ። ግን ናብ እንዳቦይ ባህታ ስድራ ቤት ራሄል ድራር ክነርክብ ስለ ዘለና ኣነን ራሄልን ፀሓይ ከይዓረበት ተበገስና። ሳምሶምን ሉልን ግን ካልእ መዓልቲ ኢሎም ኣብዮምና ንገዝኦም ከዱ። ድሕሪ ድራር እንጉደት ኣብ ናይ ኣቦይ ባህታ መጽንዒ ክፍሊ ኣቦይ ባህታ፣ ኣነ፣ ራሄልን ዶክተር ረዳእን ተሰየምና። ሊያ ንራሄል ከም ዝዓመጽክዋ ዝተዛረበቶ ሓሶት ምዃኑ ብቐሊል ኣእመንናዮም። እቲ ናይ ክልቴና ፍቕራዊ ዝምድና ዝተባህለ ግን ብፍጹም ከም ዘይከውን ኣቕብጽ ኣቢሎም ኣቦይ ባህታ ኣቦኣ ንራሄል። ራሄል ብኽያት ቀዲምዋ ብእግሪ ኣቦኣ ወዲቓ ብዘይካ ንዓይ ምስ ካልእ ወዲ ከም ዘይትምርዖ፣ ንኣቦኣ ከም ተኽብሮ ግን እንድሕር እዚ ድሌታ ዘይቅበሎ ኮይኑ፣ ናብ ግዛዕ ሃጽ ኢላ ከም ትጠፍእ ብሓይሊ እናበኸየት ተማሕጸነቶም። ኣነ ጌና ናይ ራሄል ንብዓት እንትርኢ ውሽጠይ ምኽኣል ኣብይኒ፣ ከይሓሰብክዎ ንብዓት ዘረር በለ። ክቋጻጸሮ እኳ እንተመኮርኩ ኣይከኣልኩን። ኣቦኣ እውን ናይ ራሄል ምሕጽንታ ዝተሰቆሮም መስሉ። ሕርቕርቕ እናበሎም፣ "በይዛኺ ራሄል ጓለይ ኣይትንብዒ፣ ተስእ እሞ ቅድመ ክስጥሓኒ፣ ጸላኢና ኣብ እግሪ ሰብ እውደቕ። እንታይ ኣቢስኪ ኢኺ?" እናበሉ ብማእገራ ሒዞም ከተስእዋ ሞክሩ። ራሄል ግን እሺ ከይበልዋ ከም ዘይትትስእ ኣቕበጸት። ኣብ መወዳእታ ኣቦይ ባህታ፣ "ኣነ ሕራይ ደሓን ተቐቢለዮ ኣለኹ፣ ግን ኣደኺ ኣብ ምእማን ሓላፍነት ኣይወስድን" እንክብሉ ራሄል ብርኪ ኢድ ኣቦኣ ስዒማ ብጎኖም ኮፍ እንትብል ጸጉራ ድርዝ ድርዝ ኣቢሎም ሓቖፍዋ። ዶክተር ረዳኢ ንኣደ ራሄል ኣብ ምእማን ሓላፍነት ከም ዝወስድ ተዛረበ። ድሕሪ ሓደ ሰሙን ራሄል ደዊላ ብስራት ኣበሰረትኒ። ፍቕራዊ ዝምድናና ተቐባልነት ከም ዝረኸበ፣ ግን ኣብ ቀረባ ግዜ ሽምግልና ክሰድድ ከም ዘለንን ዘርኢ ሓረግና ክቑጸር ንመውስቦ ከም ንበቅዕ ክፍለጥ ከም ዘለዎን ነገረትኒ። ኣብታ ዓመት ኣብ ወርሒ ሚያዝያ ድሕሪ ዳግማይ ትንሳኤ ዕለተ መርዓና ብደሚቕን ሰፊሕን ሓሊፉ። ኣብ ገዛና እኳ ጽብብ ዝበለ እዩ ነይሩ። ዓዲ ሕማይ ግን ብጣዕሚ ገፊሕ ነይሩ። ኣብ ዝሃቡና ገዛ ኣነን ራሄልን ጎጆ ቀቢስና ሓዳር መስሪትና። ምስ ራሄል ኣብ ሓደ ጎጆ ምንባር ካብ ንጅምር መጀመርያ ሰሙን ንሉላን ሳምሶምን ምሳሕ ዓዲምናዮም። ኣነ ምሳሕ እናቐረብኩ ራሄል ቡን ከተፍልሕ እናተቐራረበት ሉሉን ሳምሶምን ኮፍ ኢሎም ናይ ሰዓት 7 ዜና ብቲቪ ይከታተሉ ነይሮም። ምሳሕ ኣቐራሪበ ኮፍ እንክብል ኣብ ቲቪ ድሒሩ ዝበጽሐና ዜና ፖሊስ እቲ ዝሓለፈ ሰሙን ኣብ ሓደ ኣፓርትመንት ተቖራሪጹ ዝተረኽበ ሬሳ ናይቲ ብመጭበርበርን መታለልን ካልኦት ከበድቲ ገበናትን ክድለ ዝጸንሐ ኣቶ ሰዓረ በራኺ ምዃኑ ኮሚሽን ፖሊስ ሓቢሮም ኢሉ እቲ ዜና ይዛረብ ነይሩ። ናብ ካልእ ዜና ምስ ተሰጋገሩ ሉል ካብ ውሽጣ ዝመጸ ክምስታ ንደገ ተጋውሐ። ተፈጸመ። ዕምበባ ውቅብቲ ጽጌረዳ፣ ጸሓይ ወጋሕታ ተስፋ ቤታ፣ ኣብ ምሉእ ዕምበባ ውጺ ድመቒ። ደጋጊምኪ ድመቒ ከም ሓቂ።